ሕጂ ከዓ ግርም። ሰላም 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 ሰላም፣ ከመይ ትኾኑ? ከመይ ኣለኹም? ኣታ ደሓን ዶ ኣለኹም? እንቋዕ ደሓን መጻኹም ናብ ሓበሻ ኤዱኬሽን። ሕራይ እምበኣር፣ ኤኒወይ፣ ሰሎሚ ከዓ ከምቲ ልሙድ ዳግማይ ተመሊስናኩም ኣለና። ያ፣ እዚ ዊክኤንድ ጻጽዕቕ ኢና ነብል፣ ሓሙስ፣ ዓርቢ፣ ቀዳም። ስለዚ ካብ ኣክስዮን ወይ ከዓ ስታክ ዝርከብ ምንጪ ኣታዊ። ስለዚ ስታክ ኣዋፍሩ፣ ነዋፍር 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 ኢና ንበሃል፣ ራይት? ኩሉ ሰብ ከምኡ ኢሉ እዩ ዝምህር። ግን እንታይ እዩ እቲ እቶት? ብኸመይ እዩ ዝመጻካ? ሶ ሞስትሊ ዳርጋ ክልተ ዓይነት እቶት እዩ ዘሎ። እቲ ቀንድን ኣገዳስን እንታይ እዩ እቲ እቶት? እንታይ እዩ እቲ ካፒታል ጌን ዝበሃል? እንታይ እዩ እቲ ዲቪደንድስ ዝበሃል? ብዛዕባኡ ኢና ክንምሃር። ክሳብ መወዳእታ ምሳና ክትጸንሑ። መሰጋገሪ እስኪ ምስ ባህላዊ ቁሩብ ክንህበኩም። እስኪ ምስ ባህላዊ፣ እቶም ባህላዊ ትፈትዉ ቁሩብ ናብታ ባህላዊ ክንኣቱ ኢና ሕጂ። እስኪ መሰጋገሪ ሙዚቃ ማለት እዩ። There we go. I hope you gotta enjoy this. Thank you. Thank you. The channel. ያ ደሓን እንታይ ኣይጎይቶም። ግሩም ሰናይ ኮነ ሰናይ። ነቶም ኣናእሽቱ ኣሕዋትና ባህሊ ዓድኹም ካይትርስዑ፣ እቲ ዘዕበየና ባህሊ እዚ እዩ። ትሪእዎ ኣለኹም፣ እቲ ወንኻ ዘው ዘው የብለልካ። Anyway, ሰላምኩም። No, I don't have any. Come on, Dana, stop. We good. Thank you. Anyway, sorry. So, እንቋዕ ደሓን መጻኹም ደጊምና። ትኽ ኢልና ናብታ ክላስና ኢና ንኣቱ። I know, ገይትኦም፣ ሓቲትካ ኣለኻ እቲ CPA ገለ መለ፣ CPI ማለት እዩ። ያ፣ ደሓን ቀስ ኢልና ክንመጾ ኢና። ንሱ ወይ ኣብ መወዳእታ ክነብሎ ኢና ወይ ከዓ ናይ ባዕሉ ቪድዮ። ትማል ሪኣያ ሕቶኻ ኣይገደፍኳን። ኣብ መወዳእታ ከምጻየ ግዜ እንተሊና፣ እንተዝኾይኑ ግን ደሓን እቲ ጎልድ እንታይ ኣፌክት ዝገብሮ ናብኡ ክንመጽእ ኢና። Usually እቲ ኮሞዲቲስ ምስቲ CPI ኣንጻሩ እንድዩ። ኢንፍሌሽን ሞር ክረአ ከሎ እዩ በዓል ጎልድ ካልእ ካልእ ሞር ትዋፈሮ ማለት እዩ። እዚ ቁርብ ኣንጻሩ ዳርጋ እዩ፣ ግን ደሓን ብስፍሕ ዝበለ ናብኡ ክመጽእ ወይ ናይ ባዕሉ ቪድዮ ክገብረሉ እዩ። I got your question. So ሎሚ እንታይ ኢና ክንመሃር ኣሕዋት? ስታክ ኣውፍሩ፣ ኣዋፍሩ፣ ነዋፍር ኢና ኩልና፣ ምሽ? ራይት? The most common ክልተ ዓይነት ስታክ ኢንካም እዩ ዘሎ። ካብቲ ክልተ እንታይ እቲ ቀንዲ ንመሃሮ? እቲ ዲቪደንድስ እዩ። ኣብ ካልኩሌሽን ኣለኒ፣ እቲ ዌብሳይት ኣሎ፣ ዝለዓለ ዲቪደንድስ ዘለዎ ከ እንታይ እዩ? ናብኡ ኢና ክንኣቱ። እቲ ቀንዲ ኣርእስትና ናይ ሎማዓንቲ ብዛዕባ ስታክ፣ ካብ ስታክ ንረኽቦ እቶት። So ከምቲ ልሙድ ሸር ክገብር እዩ። ኣደሃል ኤዱኬሽን እዩ ኣሕዋት፣ እዚ ከምዚ ትንተና ወይ ከዓ ፕሬዘንቴሽን ኣይኮነን። ትምህርቲ ክሳብ ዝኾነ እቲ ሸር እንዳገበርኩ ጥራሕ እየ ክምህረኩም ዝኽእል። ምክንያቱ ኩሉ ነቲ ስርዓት ክትፈልጥዎ ኣለኩም፣ ክትመሃርዎ ኣለኩም። ኣበይ ናይ ዌብሳይት እየ ዝኸይድ ኣነ፣ ካበይ እየ ዘምፅኦ፣ እንታይ ይመስል፣ ኩሉ እንዳተምሃርና ክንከይድ ማለት እዩ። So እተን ክልተ two main source of income from stock፣ እተን ክልተ ሜይን እየን ካብ ስታክ ክንመሃረን። እተን ክልተ ተን ሜይን እየን። ካልእ ካብኡ ንላዕሊ ኣሎ እንተበልና ክህሉ ይኽእል እዩ፣ ግን እዚ ኣገዳሲ፣ እስኻ ኣብ ስታክ ተዋፊርካስ እንታይ ዓይነት እቶት ኢኻ ትጽበ? ከመይ ዓይነት እቶት ኢኻ ትጽበ ንዝብል ሕቶ እዩ ማለት እዩ። ሓደ ቀዳማይ ካፒታል ጌን ዝበሃል ኣሎ። እዚ ብትግርኛ ካፒታል ጌን ርእሰ ማላዊ መኽሰብ ማለት እዩ። ካፒታል ጌን ማለት ለሰይ ክገልጻ ከለኹ ንሓንቲ ስታክ፣ ንሓንቲ ሸር፣ ንሓንቲ ሸር ኦፍ ናይ ስታክ ለሰይ ብ100 ቅርሺ ግዝኣያ። ሓንቲ ሸር ናይ ተስላ ንበራ፣ ተስላ ክጥቀም እየ ኩሉ ሻዕ ኣብነት። እንድሕር እዛ ስታክ እዚኣ ድሕሪ ዓመት፣ ድሕሪ 2 ዓመት ናይቲ ሓንቲ ሸር 300 ቅርሺ ኮይና፣ ነቲ ሓንቲ ሸር ማለት እዩ፣ ሓንቲ ሸር እያ ዘላ ስቲር። So ክንደይ ካፒታል፣ ክንደይ ጌን ገይራ ኣላ? እታ 100 ቅርሺ ዝገዛእካያሲ፣ እታ ሓንቲ ሸር ክንደይ ኮይና ኣላ? 300 ቅርሺ ኮይና ኣላ። እዚ 300 ዝጎደሎ 100 ክንደይ ኣሎ ፍልልዩ? 200 ቅርሺ። So እዚ እቲ ካፒታል ጌን ዝበሃል። ትርጉሙ ካፒታል ጌን ዝበሃል እዚ ኣብ ኣካውንቲንግ እዚ እዩ። ስለዚ ሓደ ነገር ሲ ብ5 ቅርሺ ገዚእካዮ እንድሕር ብ10 ትሸጦ ኣለኻ፣ እቲ ፍልልይ ዝረኸብካዮ፣ እቲ መግዝኢኻ ዘይኮነ እቲ መኽሰብ ዝረኸብካዮ ኣብ መንጎ ኣፕሪሺየት ዝገበረ ንሱ እዩ ካፒታል ጌን ዝበሃል ማለት እዩ። So simple term፣ ኦ ኖ፣ ገዛይ ክንዲ ዝኾይና እንዳ ገዛ ብ300 ገዚኣያ እንደ ኣነ 300 ሽሕ ገዛ ገዚአያ እንደ። ኦኬ፣ ደን ሕጂ 700 ሽሕ ኮይና እኮ ገዛ ይብለካ ሓደ ሰብ። ያ፣ ዋው፣ ኣነ 700 ሽሕ ቫልዩ ኣለኒ ይብለካ። ኖ፣ ቴክኒካሊ 700 ሽሕ ቫልዩ እታ ገዛ እያ። ንሱ ሰብ እዚ ግን ክንደይ እዩ ጌን ገይሩ ኣሎ? ክንደይ እዩ ወሲኹ እቲ ገንዘቡ? 400 ሽሕ ጥራሕ እዩ። ምክንያቱ 700 ዝጎደሎ 300 ሽሕ። So his capital gain is what? 400 ሽሕ። So this is the accounting, basic ናይ ኣካውንቲንግ ፎርሙላ ወይ ከዓ ኮሽን ማለት እዩ። So ካፒታል ጌን ትገብር እታ ስታክ። ከምኡ ዝበልና ሓንቲ ስታክ ኣብዛ ሰዓት እዚኣ ሓንቲ ሸር ብ100 ቅርሺ እንድሕር ገዚአያ፣ ደን ድሕሪ 3 ዓመት ብ300 እንተኮይና፣ እንተሸይጠያ እያ ከዓ እዚኣ ሕጂ ክደግማ እታ ርእስቲ፣ እንተሸይጠያ ብ300 ቅርሺ እንተሸይጠያ ኣነ 200 ቅርሺ ካፒታል ገይን ይረክብ። ዘን ታክስ ወይ ከዓ ቀረፅ ከዓ ናይተን ገይን ዝገብርክዎን ናይዘን ጥራሕ እየ ዝኸፍል። ናይተን ካፒታል ገይን ናይታ 300 ኮንኩን ዝኸፍል፣ ናይታ ዝኸሰብክዋ መክሰብ ናታ እየ ካፒታል ገይን ታክሲ ቀረፅ ዝኸፍል። ኩሉ ኣብ ከምኡ እዩ። ምክንያቱ እቲ መጀመርያ ትብገሶ ንካፒታል ገይን ንዝኾነ ነገር እንታይ እዩ? ታክሲ ወይ ከዓ ቀረፅ ከፊልካ ኢኻ ትኣትዎ። ደን ቀረፅ ከፊልካ ምስ ኣተኻዮ እቲ ነገር ምስ ሸጥካዮ፣ ሸጥካዮ ዝረኸብካዮ መክሰብ፣ ዝገዛእካዮ ዘይኮነ ዝረኸብካዮ መክሰብ፣ ከምዚ 200፣ ከምዚ 400፣ ናቱ ከዓ ግቡእ ቀረፅካ ትኸፍል። እዚ ኣብ ገዛ እንተመፂና እዚ ናይ ካፒታል ገይን ክሳብ ጆይንት ድሕር ኮንካ ክሳብ 500,000 ኣለካ ፍሪ ዊዝኣውት ታክሲ። ግን እዚ ሰብኣይን ሰበይትን እንድሕር ኮንካ ጆይንት ኮንካ እዩ። ክሳብ 500,000 መክሰብ እንተረኺብካላ እታ ገዛ ካብ 2 ዓመት ንላዕሊ እንድሕር ተቐሚጥካላ ታክሲ ኣይትኸፍልን፣ ቀረፅ ኣይትኸፍልን። እንድሕር 2 ዓመት ካይገበርካ ገዚእካ ሸጥካያ እታ ገዛ 400,000 እንድሕር ከሲእካላ ናይቲ 400,000 ሚኒማም ልዕሊ 25% and above ካብኡ ንላዕሊ ኢኻ ቀረፅ ትኸፍል። ሾርት ገይን እዩ እሱ። So this is the capital gain in general ማለት። If the value of the stock increase ምስ በሎ እቲ value of ናይቲ stock increase ኮይኑ ኣሎ፣ ካብቲ ዝገዛእካዮ ድሕሪኡ ናብ ክሸጦ ከለካ እቲ you realized capital gain ይበሃል። Already realized ጌርካ ኢኻ። ስለዚ ተሸይጣ እያ። ከም ኣብዚኣ ሲ ሲምፕል እታ 100 ዝገዛእናያ ብ300 ምስ ሸጥናያ ማለት እዩ። So ክንደይ realized ክንደይ gain ጌርካ ኣለካ? 200 ቅርሺ። Unrealized ዝበሃል ኣሎ። እንድሕር UN ኮይና እዚኣ ከዓ እንታይ እዩ? እታ ስታካ ብ100 ቅርሺ ገዚእካያ ሕጂ 300 ኣላ። ግን እንተዘይተሸይጣ ስቲል ዘይተወሰነ ዘይተፈልጠ ከባቢ 200 ከዓ unrealized ዝኾነ ካፒታል ገይን ከዓ ኣለካ። This is some finance class ማለት። Okay. On the other hand, if the value decrease፣ ብኻልእ መዳይ እቲ ቫልዩ እቲ ናይቲ ስታካ እንድሕር decrease, you are like incur capital loss ከዓ ትገብር። ሕጂ ንኣብነት ብ100 ቅርሺ ገዚእካያ ነታ ስታካ፣ somehow ድሕሪ ዓመት ድዩ ድሕሪ 2 ዓመት ድዩ እንድሕር ብ50 ቅርሺ ሸይጥካያ you lose፣ ከሲርካ። So capital loss ከዓ ይበሃል እዚ። እዚ ክስኻሲ ካብቲ ገንዘብካ ክንደይ ከሲርካ? 50 ቅርሺ ከዓ ከሲርካ። So እዚ ከዓ ኣብ ምንታይ ታክስ ኣብ በነፊት ከዓ ምንታይ ኣለካ? ኣብ ቀረፅ ኣብ ታክስ ፋይል ክትገብር ከለካ ሉዝ ስለ ዝገበርካ ነቲ ናትካ ነቲ ናይቲ ካልእ ኢንካም ካልእ W2 ዘለካ ዲ ካልእ ካልእ ከዓ ከም ዝኸሰርካ ከዓ ኣብኡ ከዓ ታክስ ከዓ ዲዳክት ይገብረልካ ማለት እዩ። ኣብኡ ስቲል ቫልዩ ኣለካ ዋላ ክሰር ደኣ እምበር ማለት እዩ። እዚ ምስ ኩሉ ምስቲ ታክሲ ምስ ገለ ምስ ገለ ዝተኣሰር፣ especially ታክሲ ካብ the end of the year, well፣ ንነዊሕ ክላሳት ክህልወኒ ኩሉ ሻዕ ዝብሎ ምስ ካብ ዝኾነ ማለት። So እንታይ እዩ ካፒታል ገይን ዝበሃል? መክሰብ እዩ እንተ ከሲብካ። ካፒታል ሉዝ ዝበሃል ከዓ እንተ ካብቲ ዝገዛእካዮ እንተ ከሲርካ ማለት እዩ። So ካፒታል ገይን ዝበሃል realized ኣይከውንን እዩ፣ በቃ ኣይፍለጥን እዩ። ክሳብ መዓስ? Until actually to sell፣ ትሸጣ ክታብ ስታክ። ካይሸጥካያ ኣነ ኖ ስታክ ሎም መዓንቲ ደስ በለ ይብሉኻ። ሕጂ እንታይ እዮም ዝገብሩ? ኦኬ ኖ ስታክ ሎም መዓንቲ ሃይ ከይዱ። ኦኬ ኣነ 100 ቅርሺ like you know 10,000 ኣዋፊረ፣ ሕጂ ስታክ ናተይ ቫልዩ ከባቢ 30,000 ኮይኑ ኣሎ። ያ ኦኬ ክንደይ ገይን ከዳልካ? 20,000 ገይን ጌርካ ኣለኻ። እዚ ግን unrealized እዩ፣ ግና ስቲል ካይሸጥካየን። ምስ ሸጥካያ ኢኻ እዚ ገንዘብ ክንድዚ ኣለኒ ትብል። እሱ እዩ ዝብለካ ዘሎ። So እቲ ካፒታል ገይን ኢልካ ትፅውዖ ምስ ተሸጠ ጥራሕ ኢኻ ክንድዚ ገይን ገይረ ትብል። ካይተሸጠ ግን ስቲል unrealized ክትብሎ ትኽእል ኢኻ ማለት እዩ። ኦኬ፣ እሱ እታ መይን ኣርእስቲ ቁፅሪ 1 በዚ ኢልናያ። እታ ስታክ ስቕ ኢላ እንዳዓንበበት እንዳዓንበበት ትኸይድ ኢልናያ። So ምስ ሸጥካያ ገንዘብ ትረኽበላ ኢልናያ። ሓደ እቶት እዚ፣ ሓደ እቶት እዚ፣ ቀዳማይ እቶት እዚ ራዮ ክትሕዝዎ ዘለኩ እቶት እዩ። ገዚእካ ብ 100 ቅርሺ እንዳወሰኸት ትኸይድ ኣላ፣ 200 ትበፅሕ፣ 300 ትበፅሕ፣ ምስ ሸጥካያ ሽዑ ገንዘብ ጌርካ ኣለኻ፣ ከሲብካ። ካልኣይ እቶት ከዓ ዲቪደንድ ዝበሃል ኣሎ፣ ምክፍፋል። እዚ ዲቪደንድ ዝበሃል ከዓ እንታይ እዩ? ንስኻ ነታ ሸር ለሰይ ንሓንቲ ካምፓኒ ገዚእካ ኣለኻ፣ እታ 100 ቅርሺ ከምፃ እያ፣ 100 ቅርሺ ሓንቲ ሸር SH ኣብዚኣ ከምፃ እያ ገዚእካ ኣለኻ። So እዞም ካምፓኒ ንዚኦም ኣብዛ ሰዓት እዚኣቶም ከሲቦም ንበሎም። Somehow ገሊአን ዝኸፍላ ኣለዋ፣ ዘይከፍላ ኣለዋ። ኣብኡ ብዙሕ ኣብነታት ስለ ዘለኒ ከምፅእ ሕጂ ከሲቦም ንበሎም። ለሰይ ክንደይ ከሲቦም ንበሎም? 1 ሚሊዮን ከሲቦም ንበሎም እዘን ካምፓኒ እዚኦም ኣብ ሰዓት እዚ። So ንስኻ ሓንቲ ሸር ኣለካ ምስኦም፣ ዋላ ወይ 10 ሸር ክህልወካ ይኽእል። So እዞም ሰባት እዚኣቶም ከሲቦም ሕጂ እንታይ ይገብሩ እዮም? እዚ 1 ሚሊዮን ዘሎ ገንዘብ ሜይቢ መሳርሒ ንዕኦም ካፒታል ኣይከድልዮምን ይኸውን፣ መሳርሒ ኣየድልዮምን እዩ። ሶ ፕሮፊት እዩ ተኸሲቡ ኮፍ ኢሉ ኣሎ። ሶ እንታይ ንግበሩ ይብሉኻ እዮም እቶም ቦርድ ሜምበርስ ተኣኪቦም ማለት ናይታ ካምፓኒ፣ ናይታ ተስላ ንበላ ኣብዚኣ ተኣኪቦም እሞ ነቲ ናህና ሆልድ ገይሩ ዘሎ፣ ነቶም ካምፓኒ ዝውንኑ ናህና፣ ምክንያቱ ኦልሬዲ ዋላ ሓንቲ ሸር ደኣ ተሃልወካ እምበር ንስኻ ወናኒ ናይ ተስላ ኢኻ። ኦፊሻሊ ዋላ ዓው ኢልካ ክዛረብ ዘለካ "I am the owner of Tesla" ክትብል ትኽእል ኢኻ። ዋላ ሓንቲ ሸር even though you have 0.00% ዳላ ይሃልወካ እምበር ወናኒ ኢኻ። ሶ እንታይ ይገብሩ እቶም ቦርድ ሜምበር? ኦኬ፣ 1 ሚልዮን መክሰብ ኣለና፣ እዚ ገንዘብ እዚ ኣይንጥቀመሉ ኢና። እንድሕር ዘይንጥቀመሉ ጌርና ወይ ወርሓዊ ወይ ኳርተርሊ፣ ኣብ ውሽጢ 3 ወርሒ 3 ወርሒ ወይ ኣብ ዓመት ነዚ ህዝቢ ሸር ሒዙ ዘሎ ህዝብና ንሃቦ ይብሉ። That means let's say 1 ሚልዮን ሰብ ከዓ 1 ሚልዮን ሸር ከዓ ተሸጠ ይህሉ ይኸውን ንበሎ። 1 ሚልዮን ሸር ከዓ ተሸጠ ይህሉ ይኸውን። ስለዚ በቃ ከክንደይ ይህብዎ ነዚ ሰብ እዚ? እታ 1 ሚልዮን ዶላር፣ 1 ሚልዮን ድሕር ሸር ወኒኑ ኣሎ ቀቅርሺ ነፍሲ ወከፍ ሰብ ይወሃብ ማለት ይምለሱ። So that means paid dividends ይበሃል። So ናብዚ እንታይ ኢና እዚኣ ካፒታል ኢልና ኣይትኽፈልን ኢኻ። እዚኣ ምስ ሸጥካያ ጥራሕ ኢኻ ትኽፈል ኢና። ኣብዚኣ ግን እታ ስታካ፣ እታ ሸርካ ኣይትሸጣን ኢኻ። እቶም ካምፓኒ ኦልሬዲ ዲቪደንድ ዝኸፍሉ እዮም። ስታክ ዲቪደንድስ ካምፓኒ ኢልካ ኢኻ ሰርች ዝገብር፣ ዝኸፍሉ እዮም። ስለ ዝኸፍሉ ከዓ ወይ ወርሓዊ ወይ ኣብ 3 ወርሒ ወይ ኣብ ዓመት ሓንሳብ ይኸፍሉኻ። እዚ ክኸፍሉኻ ክብሉ ከለኹ ግን ክንደይ የእትዮም፣ ክንደይ ከሲቦም ብኡ ዝግመት እዩ። ገሊኦም ካምፓኒ ዋላ ዘይክኸፍሉኻ ክእሉ እዮም፣ ኩለን ይኸፍላ ማለት እውን ኣይኮነን። ሶ እታ ዲቪደንድ ትበሃል ግን ንሳ ኣይትሸጣን ኢኻ። ስቲል ሸርካ ከምኣ ኢላ ኣላ። እታ ሸርካ ከዓ እንታይ ትገብር ኣላ? እታ እንዳወሰኸት ከዓ ኣፕሪሺየት እንዳገበረት ከዓ ትኸይድ ኣላ። ንስኻ ግን ኦልሬዲ ሓንቲ ሸር ስለ ዘለካ ኣብዚ ቅርሺ ረኺብካ ኣለኻ፣ ወይ እውን 10 ሸር እንተነይሩካ ከዓ 10 ቅርሺ ረኺብካ ኣለኻ። That is the dividend ትበሃል። Number two income. So dividends እቲ ዝኽፈል እቲ payment made by corporation ኮይኑ እቲ shareholders as a distribute of profit። በቃ ከም ወይ ዝበልና as ንስኻ ወናኒ ሸርሆልደር ኢኻ። ንስኻ እዚ ሸርሆልደር ማለት ወናኒ፣ ዋላ ሓንቲ ሸር ኣሊካ ሲ ናይታ ስታክ ሸርሆልደር ኢኻ። ሸርሆልደር ማለት ወናኒ ኢኻ ናይታ ተስላ። ስለዚ እቲ ዲስትሪቢዩት ገብሮ እቲ ፕሮፊት እንታይ ገብሮ? ይማራቕሕዎ፣ ይመቓቕልዎ ኩሎም ናብቶም ህዝቢ፣ እቶም ሒዞም ዘለዉ ነገር ማለት እዩ። So it's just the same. እቲ ፎርም ንሱ እቲ ዝቡኻ ዘለዉ ዲስትሪቢዩትድ ገይሮም ዝቡኻ ዘለዉ in the form of እንታይ ተባሂሉ ይፅዋዕ? ዲቪደንድስ። እታ ሸርካ ካይሸጥካያ፣ that is the word dividends። ኣይትሸጣን ኢኻ ካይሸጥካያ ከለኻ። ሕጂ ብዙሕ ዲቪደንድ ዘሎ፣ ክሳብ 1000 ቅርሺ ኣብ ወርሒ ተእትወሉ ኣሎ፣ ክሳብ 500 ተእትወሉ ኣሎ። እቲ ገሊኦም ኢንቨስተርስ ብሕልፊ ናይ ዲቪደንድስ ስታክ ጥራሕ ዝዋፈሩ 2000 ገለ ሽሕ ዘእትዉ ኣለዉ። So ናብኡ ኢና ክንርኢ። It's very simple income ማለት እዩ። መዓስ እዮም ዲቪደንድ ዝኸፍሉኻ? መዓስ እዮም ክኸፍሉኻ ዝኽእሉ? ከምኡ ዝበልናዮ like quarters ኣብ ውሽጢ every 3 months ማለት እታ ዓመት ሲ ኣብ 12 ወርሒ ሲ መቐላ ንክንደይ ኢኻ? ነኒ 3 ወርሒ መቐላ ማለት እዩ። So ኣብ ኣርባዕተ እንድሕር መቒልካ just times divide three, okay? ነዚኣ ኣብ 3 ወርሒ 3 ወርሒ 3 ወርሒ 3 ወርሒ ዝኸፍላ ኣለዋ ሓዲአን። ገሊአን ኣብ ዓመት ዝኸፍላ ኣለኻ፣ እዚ ከ ኣንዋሊ ከ ኣብ ዓመት ዝኸፍላ ኣለዋ። ገሊአን ከ ማንዝሊ ዝኸፍላ ኣለዋ፣ ዝኸፍለኻ ማለት እዩ። ገሊአን ኢቭን ማለት ከም ድሌተን ኣለዋ። ገሊአን ከ ኣብ 2 ዓመት ዝኸፍላኻ እውን ክህልዋ ክእላ እየን። እንታይ ክብል ከለኹ ንኣብነት ኣብዚ ዓመት እዚ ገንዘብ በዝሒ ኣእቲና ኣለና፣ በዝሒ ከሲብና ኣለና፣ ኣይነሰርሓሉን ኢና። ስለዚ ካብ ነቲ ካምፓኒ ኤክስፐንድ ሞር ጌርና ኢና፣ ኦልሬዲ ዝኣኽሎ ኤክስፓንድ ኮይኑ፣ ሕጂ ግን ተመሊስና ንሰባት ንኽፈሎም ዝብልኻ ከዓ ኣብ 2 ዓመት ይመፃ እየን ገሊአን። ገሊአን ከዓ ጠቕላላ ዲቪደንድ ዘይከፍላ ኣለዋ። ንኣብነት በዓል ተስላ ውሕድ ዕሽር ናቲን ኦልሞስት ኣይከፍላን ማለት እዩ። ኣይከፍላኻን። እንታይ እየን ዝገብሮ? ገንዘብ ዝረኸቦ የዕብዮ፣ ነቲ ድግረው ጥራሕ እየን ዝገብሮ። ንስኻ ናትካ ኣብኡ ከሎ በቲ ካፒታል ጌን በዝበልናይ በቲ ኣፕሪሺየት እንዳገበረ ሞር ሃይ ይኸይድ። እተን ሞስትሊ ዲቪደንድ ዝኸፍላ ካምፓኒ ምስተን ዲቪደንድ ዘይከፍላ ካምፓኒ እንድሕር ኣወዳዲርናዮ፣ ንስኻ እንድሕር ሞር ኣግረሲቭ ኮንካ ቀልጢፍካ ዕብየት ዘድልየካ እንድሕር ኮይኑ ብውሕድ ኣብ ዲቪደንድ ክትካፈል ፅቡቅ እዩ። ብዝተኻእለ መጠን ግን ኣብተን ኣግረሲቭ እቲ ካምፓኒ ዘዕብያ ጥራይ እንተኸይድካ ተመራፂ እዩ። ግን ዕድመ ኣሎ፣ ግዜ ኣሎ፣ እቶት ተዘይብልካ ትደልዮ ኣሎ። እዚ ኩሉ ነገር ምስኡ ይፈላለዩ። ናትካ ፋይናንሻል ጎል እውን ኣሎ። ኖ፣ ኣነ ወርሓዊ ገንዘበይ ክረክብ ይደሊ፣ ኣነ ካሽ ክመፃኒ ይደሊ፣ እዚ ካሽ ፍሎው ክመፃኒ ይደሊ ትብል ትኽእል ኢኻ። ፀገም ዘይኮን። ኣነ 100,000 እንድሕር ኣዋፊረ ካብቲ 100,000 ዘዋፈርክዎ like 6% a year ኣብ ዓመት ክመፃኒ ኣነ ደስ ይብለኒ ክትብል ትኽእል ኢኻ። So ከባቢ 6,000 ማለት እዩ። 6,000 6,000 ኣዘ ዲቪደንድ ክመፃኒ ይኽእል እዩ ክትብል ትኽእል ኢኻ። ንኣብነት ኣብ ሜክዶናልድ እንድሕር ኣዋፊርካዮ፣ ሜክዶናልድ እንድሕር ናይ 100,000 ሸር ገዚእካ ክሳብ 6% ኣን ኣቨሬጅ ኣለካ ኣብ ዓመት፣ ምንስ 6000 ማለት እዩ። Good money። So ሜክዶናልድ ማዕሮ ማዕሮኻ ኣፕሪሺየት ከዓ እንዳገበረት ትኸይዳ ማለት እዩ። ስለዚ just depend on company እዩ ማለት እዩ። So ሕዝዋ እዛ ነጥቢ፣ not all stocks pay dividend, never. So not all of them. Okay, ገለ ኢንቨስተርስ ኣብቲ ካፒታል ኣፕሪሺየት ይደልዩ ይኾኑ። ንኣብነት ከም ወይ ዝበልናዮ ማለት እዩ። ሕጂ ከም ኣነ ሕጂ ደስ ዝብለኒ ኣብ ዲቪደንድ I don't like it፣ ምክንያቱ ውሑድ ገንዘብ እዩ። እንታይ ክብል ከለኹ ግን I'm okay ሰርሕ ክሳብ ዘለኻ ኣብቲ ዕድመ ኣብቲ ገለ ገለ ኣነ ዘዋፍሮ ስታክ እንድሕር ደልዩ ኣፕሪሺየት እንዳገበረ ግሮው እንዳገበረ ዝኸይድ። ከምዚ ኣሎ ምስላ ናይ ኣቦታት፣ ካብ ንዓመታ ደርሆ ሎሚ ዓመት እንቋቑሖ ዝበሃል፣ ከምኡ ዓይነት ምስላ ከ ኣሎ። ሕጂ እንቋቑሖ ተበሊዕካ ካብ ንዓመታ ደርሆ ትፅበያሲ ሕጂ እንቋቑሖ ብልዓያ ከዓ እንድሕር ደሊኻ ከዓ ኣብ ዲቪደንድ ዘለዎ ስታክ ከድካ ተዋፈር እሞ then ካብኡ ከዓ ሞር ዲቪደንድ እንዳወሰድካ 200 300 እንዳወሰድካ ከዓ እንዳቐፀልካ ክትቀይፅል ትኽእል ኢኻ። ግን እታ ካምፓኒ ምስታ ሓንቲ ካምፓኒ ይፈላለየን። እታ ሞር ዲቪደንድ እንዳኸፈለት ትኸይድ ካምፓኒ ኦረዲ እቲ ናታ ካፒታል፣ እቲ ናታ ዓቕማ፣ እቲ ናታ ብዝሒ ገንዘባ እንዳሃበትካ ስለ ትኸይድ ሞር ገንዘብ ንግሮው ክትገብር ቁሩብ ሊሚት ኣለዎ። ኣፕሪሺየት ናይ ምግባር ማዕሮ ምስታ ዘይትኸፍል ዲቪደንድ ኣይከዳን እዩ። So ገለ ኢንቨስተር ካፒታል ኣፕሪሺየት ጥራሕ ይደልዩ፣ ከም ወይ ዝበልና ዲቪደንድ ኣይደልዩን ማለት እዩ። Then መዓስ እዚ buy and sell ን ከም ወያ ዝበልና 100 ቅርሺ ትገዝኣ እነ 300 ቅርሺ ትሸጣ፣ that's it፣ ሸዓ ይረኽቡ ማለት እዩ። So other particular income investors፣ ገሊኦም ኢንቨስተር ከዓ maybe ስታክ ይደልዮም እንታይ በቃ ዲቪደንድ ስቴዲ ዝኾነ ሶርስ ኢንካም ይደልዩ። እዚኦም ከምዚ ዓይነት ዝደልዩ እንታይ እዮም? ብብዝሒ ገንዘብ ዘለዎም፣ እዞም ኣዝዮም ዓቕሚ ዘለዎም፣ ሚሊየንስ ኤንድ ሚሊየንስ እንድሕር ሃልይዎም፣ let's say እናበ 200,000 ኣብዚ ናይ ስታክ ናይ ዲቪደንድ ዘለዎ ስታክ ንዋፈር ክብሉካ ይኽእሉ እዮም፣ ከዋፍሩ ይኽእሉ እዮም። Then ካብዘን 200,000 ከባቢ 12,000 ዶላር ኢንካም ኣለዎም ኣብ ዓመት ኣን ኣቨሬጅ ዝብል ዘለኹ ኣነ። That's a good money, right? Almost 6% ማለት ብጣዕሚ ፅቡቅ ገንዘብ። So እተን 200,000 ግን ማዕሮ ናይተን ኣብ ካልእ ዘለዋ ግሮው ኣይገብራን እየን። ስቲል ግን ኣብ ኣለዋ ኮፍ ኢለን፣ ከምትን ካልእ ግን ግሮው ኣይገብራን እየን። ግን እንታይ ገብርሎ ንሳቶም? ካሽ ፍሎው ኣለዎም፣ that is source of income ኣለዎም። So you can do both ways ማለት እዩ። You don't have to dividend all ኣብ ዲቪደንድ ጌርካ ስታክ ካብ ናይ ዲቪደንድ ጥራይ ክትከይድ የብልካን። ኩሉ ከዓ ኣብ ካፒታል ኣፕሪሺየት ዝገብር ስቕ ኢሉ ዝውስኽ ጥራይ ምስ ሸጥካዮ ጥራይ ትረኽቦ ገንዘብ ከዓ ክኸይድ የብሉን። ስለዚ ሞስትሊ እንታይ ክትገብር ትኽእል ኢኻ? To me, my understand, 20% ናይቲ ገንዘብካ ኣብ ዲቪደንድ እንድሕር ጌርካዮ እቲ 80% ኣብቲ ካፒታል ኣፕሪሺየት ክትገብሮ ትኽእል ኢኻ። እዚ ግን ናትካ ዕድመ ወሳኒ። ኣነ ዕድመ ከይደ እየ፣ ዕድመ ክንዲ ዝለኒ ኦረዲ ኣይክሰርሕን እየ፣ ኢንካም የብለይን፣ ኣታዊ ዝበሃል የብለይን፣ ሕጂ ኣይሰርሕን እየ፣ እትን ዘለዋኒ 200 ድየን 100 ድያ ገንዘብ ወርሓዊ የለየኒ፣ ወርሓዊ ወፃኢታትካ ዝሽፍነልካ ማለት እዩ። ሶ ክትምለስ ትኽእል ኢኻ። ንስኻ እንታይ ክትገብሮ ትኽእል ኢኻ? ክትቀያየር ትኽእል ኢኻ። 50% ኣነን 50% ከዓ ጌርካ ክትከይድ ትኽእል ኢኻ ነታ ዘላትካ ገንዘብ ማለት እዩ። ስለዚ ካብቲ 50% ኣዋፊርካያ ዘለካ ወርሓዊ ትመፅኣካ ገንዘብ ንሳ ሶርስ ናትካ ኢንካም እዩ። ኪኖ ግን ንስኻ እንድሕር ትሰርሕ ኮንካ ገዛኻ ድዩ ሞርገጅካ ድዩ ናይ መኪናኻ ድዩ ናይ ገለ ድኻ እንድሕር ትሽፍን ኮንካ ሞስትሊ ኣብተን ኣፕሪሺየት ዝገብራ ካምፓኒ እንድሕር ከይዱ ተመራፂ። ካልእ እዚኣ እንዳበልኩ ኣነ 10 ግዜ ዋላ ይመሃሮ እዚ ፅፍሒ እዚ እምበር it's not personal finance advice ኣይኮነን። እዚ ካብ ትምህርተይን ተመኩረይን ጥራሕ እየ ዘካፍል ዘለኹ፣ ካብ ዘፅናዕኩዎን ካብ ሰርች ዝገበርኩዎን። ስለዚ በዚ ኣነ ዝብለኩም ተወኪልኩም ክትከዱ ግን ድሌት የብለይን። To be safe, my friend, don't sue me. Alright. ዲቪደንድ ስታክ ከም ወይ ዝበልና ሸር ፕራይስ ኣፕሪሺየት ከም ወይ ዝበልና እንታይ እያ? እታ ካፒታል ጌን ትገብር እያ። So ፓሲቭ ኢንካም እታ ዝበልና ኢኻ፣ እታ ፓሲቭ ኢንካም ከዓ እንታይ እያ? እታ ዲቪደንድ ትኸፍል ማለት እዩ። እዚ እንድሕር ከም ወይ ዝበልና ኣብ ማክዶናልድ 100,000 ኣዋፊርካ 6,000 እንድሕር ኣብ ዓመት ትረክብ ኮንካ that's a good money, right? That's a passive income. That's the passive income. ካብ ስታክሲ እዚ ክልቲኡ ትረክብ ኣለኻ እዩ ዝብለና ዘሎ። So እንታይ እቲ ቫልዩ ኦፍ ናይቲ ስታክ ጥራይ እንዳወሰኸ ክኸይድ ኣለዎ። ቅልጡፍ ኣይክኸውንን እዩ ከምተን ካልእ፣ ግን it's okay፣ ኩሉ ክድምሮ ትኽእል ኢኻ። ክንደይ ፐርሰንት እዩ ኣብዚ ከይዱ ዘሎ? Let's say እንድሕር ኣብዚ 3% ይኸይድ ኣልዩ ኣብ ዓመት፣ ኣብዚ ከዓ 6% ይኸይድ እንተልዩ እታ ስታክ ጠቕላላ ኣብ ዓመት ክንደይ? 9% ጌን ገይራ ኣላ፣ ዓብያ ኣላ ማለት እዩ። ወይ ከዓ እቲ ገንዘብካ ዓብዩ ኣሎ። It is okay, it is fine። ከምዚ ዓይነት ክትጥምቶ ይደሊ። ኣብነታት ስለ ዘለና ንሪኦ ኢና፣ ድሓን ፀገም ኣይኮነን። So እቲ ዲቪደንድ ዘዋፈርካዮ ገንዘብ ናበይ ትኽእል እዩ ዝመፅእ? ናብቲ ናይቲ ብሮከሬጅ ኣካውንት ከፊትካዮ ዘለኻ ናብኡ እዩ፣ ጠቕላላ ናብኡ እዩ። ላይክ ከም ወይ ዝበልናዮ ወርሓዊ ክኸውን ይኽእል፣ ኣብ 3 ወርሒ ክኸውን ይኽእል፣ ኣብ ዓመት ዋን ታይም ክኸውን ይኽእል፣ ወይ እውን ኣብ 2 ዓመት ከዓ ክኸውን ይኽእል፣ ወይ እውን ዘይከፍላኻ ክኾና ክኽእላ ማለት እዩ። ስለዚ ቀጥታ ናብቲ ናትካ ኣካውንት፣ ናብቲ ብሮከሬጅ ኣካውንት ናብኡ እዩ ዝኣቱ። So ናብዚኣ ክትኣቱ ከላ ኦልሬዲ እታ ገንዘብ መክሰብ ረኺብካ ኣለኻ። So don't forget what? Pay your share. Pay your share ክብል ከለኹ ታክሲ ክትከፍለላ ምዃንካ ፍለጥ እታ ገንዘብ ንስኻ። ስለዚ ኤኒ ፕሮፊት ዝረኸብካዮ as a form of 1099 ዲ ክመፅእ፣ ናይ ዲቪደንድ ስታክ ዋላ ካልእ ኢሉ ሒዙ መፅእ። So ፋይል ክትገብር ከለካ ታክሲ ፎርም ክመፀካ እዩ። ዘንደፍ ጌርካ ታክሲ ክትከፍል ከለካ you gotta go and file your tax ማለት። Don't forget that. So ዲቪደንድ ብሰለስተ መንገዲ ክኽፈል ይከኣል እዩ። ሓደ ካሽ ዲቪደንድ፣ ከም ወይ ዝበልናዮ ካሽ ጥረ ገንዘብ ክሰዱልካ ክእል እዮም። ወትኤቨር ናበይ፣ ናብቲ ኣካውንትካ፣ ናብታ ባንኪ፣ ናብታ ብሮከሬጅ ኣካውንት። ከም ወይ ዝበልናዮ እቲ ብሮከሬጅ ኣካውንት ይፈላለ እዩ ኣሕዋት። ክንደይ ባንኪ የድልየካ ኢልና እንድሕር ኣብ ስታክ ክትዋፈር ኮንካ? ናትካ ፐርሰናል ኣለካ ኣብዚ ሓደ ባንኪ። ካብኡ ከይድካ M1 ፋይናንስ ሳ ስለ ዝመሃርኳ M1 ፋይናንስ ኣለካ። ኣብኡ ምስ ከፈትካ ኸ ኣብኡ ብሮከሬጅ ኣካውንት ኣለካ። ድሕሩ ካብ M1 ፋይናንስ ካ ናብቲ ሜዳ ናብቲ ኣካውንት ተዋፍሮ ማለት እዩ። ኣብዚ ተዋፍሮ ታፈዋፍሮ ኣለካ። ስለዚ ካብዚ ዝረኸብካዮ ገንዘብ ኣብዚ ዲቪደንድ ለሰይ 100 ቅርሺ እንድሕር ረኺብካ ኣብዛ ወርሒ እዚኣ ናበይ ትኸይድ? ናብዛ ብሮከሬጅ ኣካውንት ትኸይድ። እታ 100 ቅርሺ ናብዚኣ ትኣቱ ኣላ። So ናብዚኣ ኣትያ ኣላ ኣዘ ካሽ ኮይና። ስለዚ ካብዚኣ ንስኻ እንተ ናብ ፐርሰናል ዲኻ ክትሰደልያ፣ እንተ መሊስካ ዲኻ ናብዚ ከተዋፍራ ትደሊ፣ ወትኤቨር ናትካ ድልየት ከም ዝፈረምካ ኣላ። ሓደ እዚኣ ኣላ፣ ካሽ መፅያ ኣላ፣ ኣብዚኣ ኣላ፣ ወይ ከተውፅኣ ኢኻ ወይ ክትመልሳ ኢኻ፣ ወትኤቨር ከም ደስ ዝበለካ። እንተደሊኻ እውን ከተፍራ ትኽእል። ሓደ በዚ ክትክፈል ትኽእል ኢኻ። ካልኣይ ከዓ ስታክ ዲቪደንድስ። ኢንስተድ ኦፍ ካሽ ዝህቡኻ እንታይ ይህቡኻ? Shareholders receive additional share of the company stock። እንታይ ይገብሩኻ? ለሰይ ተስላ 100፣ ከብዝሐ 100 ሸር ይሃልወኻ። So 100 ሸር እንድሕር ኣሊካ ናይዛ ካምፓኒ እዚኣ ንሶም ኣብ 3 ወርሒ ዲቪደንድ ክኸፍሉኻ ክኾኑ እዮም። ስለዚ ሓንቲ ሸር ዲቪደንድ ክህበካ ኢና ብለኻ ኣሎ። እታ ሸር ኣብኣ ከላ ናብዚኣ ትመፅእ ማለት እዩ። 101 ሸር ትመፅእ። ብሸር ከዓ ገይሮም ከዓ ክኸፍሉኻ ክኾኑ እዮም ማለት እዩ። ኣብዚ ፕሮፐርቲ ዲቪደንድ ከዓ ዝበሃል ኣሎ። ፕሮፐርቲ ዲቪደንድ ከዓ ኤኒ ኣሰትስ እንድሕር ኣሊካ ዝኾነ ኣሰት ክህቡኻ ክኽእሉ ማለት እዩ። It's just not really normal ኣይኮነን። ኣብቲ ሃየር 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 ክኸውን ይኽእል። እዚ ክልቲኡ ግን ቨሪ ኮመን ማለት እዩ። ንስኻ እታ ትመርፃ ካምፓኒ ክትመርፅ ከለካ እንታይ ዓይነት ዲቪደንድ እያ ትኸፍለልካ? እንታይ ዓይነት ምርቃሕ ናይቲ መክሰባ እያ ትኸፍለካ? ንሕና ኣዘ ካሽ ክንበካ ኢና ክብሉኻ ክኽእሉ እዮም፣ ወይ ከዓ ኣዘ ስታክ ኣዘ ሸር ጌርና ክንበካ ኢና ክብሉኻ ክኽእሉ ማለት እዩ። ስለዚ ከም ምስኦም ኣብ ተረዳዳእካሉ ኢኻ ትኸይድ ማለት እዩ። ግን these three points are as incomes ማለት እዩ። Okay, I just want to make sure, am I in live? ያ ሓደ ሓደ ግዜ የሽክዓካ እዩ። እቲ ኣሽሙኻ ዘይክህሉ ይኽእል እዩ፣ እቲ ስክሪን ሸር ናትካ ማለት እዩ። So I think so am I. Yes, I am online, guys. All right. So ንቐፅል። So ዲቪደንድስ ኢን ጀነራል ከመይ ይሰርሕ እንድሕር ኢልና፣ ከም ወይ ዝበልና እቲ ንስኻ ኢንቨስት ትገብር ኣብ ሓደ ካምፓኒ፣ ሸር ገዚእካ ኣለኻ። ደን ሽዑ እታ ካምፓኒ ናታ at the end of quarterly በቃ every 3 months እንታይ ይገብሩ እዮም? ኤርኒን ይህቡኻ እዮም። ኤርኒን ነቲ ካምፓኒ ክንዲዚ ከሲብና ክንዲዚ ከሲርና ኢሎም ኣብ 3 ወርሒ 3 ወርሒ መፅኦም ሽዑ ወሲኖም ኣለዉ። ድሕሩ ናብቲ ቦርድ ኦፍ ዳይሬክተርስ ይመፅእ። እዚኦም ንህልውካ እዚኦም ቦርድ ኦፍ ዳይሬክተርስ እዮም። ዲሳይድድ እንታይ ይገብሩ? እንታይ ዓይነት ዲቪደንድ ክንከፍል ንኽእል ኢና ሕጂ? ላይክ ቅርሽን 50 ክብሉካ ክእሉ እዮም ንሓንቲ ሸር ማለት እዩ። ንሓንቲ ዋጋ ሸር ወይ ከዓ 2 ቅርሺ ክብሉካ ክእሉ እዮም ወይ ከዓ 0.28 ሰንትስ ክብሉካ ክእሉ እዮም። So ኢሎም ዲሳይድ ምስ ገበሩ ሽዑ እንታይ ይገብሩ? The company ኣናውንስድ ይገብሩ። ሽዑ ኣናውንስ ምስ ገበሩ እያ ዲቪደንድ ክንከፍል ኢና ኢሎም ኣናውንስ ይገብሩ። Then you received as a share ጌርካ መፅኣካ እቲ ገንዘብካ ማለት እዩ። So እቲ ሓንቲ ግን ከም ወያ ዝበልና ካምፓኒ ፕሮፊት መክሰብ ምስ ከሰብ just ስእላዊ ምምርቃሕ እዩ። ከላ ሞር ኤክስፕላይን ንምግባር እዩ፣ ሞር ንክርዳኣና ጥራሕ እዩ ዝወሳስኽ ዘሎ እምበር almost all the same እዩ። እታ ካምፓኒ መክሰብ ምስ ከሰበት እንታይ ትገብር? Dividend paid for the owner፣ ነቶም ህዝቢ ኣብ ዘለዉ መዓት ዝኾኑ ሰብ በዓል ዓንደ ማርያም፣ ኣማኑኤል፣ ሱልጣን፣ ኩልኹም፣ ዮሴፍ፣ ሙሴ፣ ገለመለ፣ ተስፋ ኣለም ኣብ ዘለኹም ኩልኹም ኣብ ዝትውንንዎ ዘለኹም ናብዚኦም ከዓ ሸር ትጅምር ማለት እዩ። So እዚ just in general formula እዩ። Like you don't need to know, simple formula ከሪኦኩም እየ። You don't need it፣ ኣየድልየናን እዩ ግን so ብኸመይ እዮም ዝኸፍሉኻ ንዝብል ሕቶ ክንመፆ ስለ ዝኾነ። So ናብዚኣ ዌብሳይት ከሪኦኩም እየ፣ እዚኣ ኣላ። Alright, so let's back to the website. እንታይ ኢና ክንርኢ? መጀመርያ እተን ዲቪደንድስ ከመይ ገይረን እየን፣ እንታይ ኣበይ ኢና ንረኽቦ፣ እንታይ እዩ ዝመስል ንዝብል ሕቶ። Let's say AT&T ኣብዚ ኣምፅእ ኣለኹ። ሕጂ ንኣብነት እንታይ ኢልኩም ክትከፍሉ ትኽእሉ? AT&T ዲቪደንድ ትብሉ ትኽእሉ። So AT&T ዲቪደንድ እንድሕሪ ኢልና እዚኣ ሰርች ጌርና ኣብ ጉግል፣ ንሳ ኣኑዋል ይልድ ናታ 6.99% ኣኑዋሊ ማለት። እንደገና እቲ ኳርተርሊ ከዓ every 3 months ከዓ 0.28 USA። So ነዚኣ ኢና ክንሰርሓ ሕጂ ካልኩሌሽን። ኦኬ፣ ኤኒ ጎግልኹም AT&T ዲቪደንድ ክትብሉ ትኽእሉ። ሂስትሪ ክትፈልጣ ንኽእል ኢና። መጀመርያ እንታይ ክትገብሩ ትኽእሉ ኢኹም? ነዚኣ ኸ ኣብዚኣ ናይ AT&T ሂስትሪ ኣለኒ፣ ኣይተዘተጋግየ። This is history። እንታይ ኢልካ ክትፅሕፍ ትኽእል ኢኻ? AT&T ዲቪደንድ ሂስትሪ፣ ሲምፕል ወርድ። እዚኣ ወላ ሓንቲ ዝበሃል የብላ። AT&T፣ oh sorry፣ ብትግርኛ ኣላ፣ ፅናሕ፣ let me change። ናይ ሓንቲ ካምፓኒ ሲ ክንደይ ዲቪደንድ ትኸፍል፣ እንታይ ትኸፍል፣ ክንደይ እቲ ገንዘብ እያ። AT&T ዲቪደንድ። ኦኬ፣ ክነምፅኣ ኢና። እንታይ ኢና ክንብላ ንሕና? ሂስትሪ። ኦኬ፣ ክሊክ። ተድልየና ካምፓኒ ማክዶናልድ ክትብል ትኽእል ኢኻ፣ ደስ ዝበለካ። So ኣብዚኣ ንምሃረን ኣለዋ። AT&T ዲቪደንድ ሂስትሪ ሲ ሓደ መጀመርያ እንታይ ክንርኢ ኢና? ክንደይ እያ ትኸፍል? ወርሓዊ ድያ? ኣብ 3 ወርሒ ድያ? ኣብ ዓመት ድያ? ኩለን እዚአን ክንገልፀን ኢና። ንኣብነት ንሃለኩም AT&T ክንደይ እያ ትኸፍል ዘላ? ኣብ 2023 ክንደይ ግዜ ከፊላ ኣላ? ሓደ፣ ክልተ፣ ሰለስተ፣ ኣርባዕተ ግዜ ከፊላ ኣላ ማለት እዩ። So እዚኣ ንኣብነት ወርሒ 2 ዕለት 1 ከፊላ፣ ወርሒ 5፣ like ኳርተርሊ እያ ትኸፍል ዘላ። Every 3 months, every 3 months, every 3 months ማለት እዩ። ስለዚ even though ኣይተወደአን ዳ እምበር ኖቨምበር 1 ከፊላ ኣላ። ስለዚ እዚ ከዓ ሪኮርድ ዴት እዩ። ሪኮርድ ትገብሮ ዘላ ነዚ ክንከፍል ቶም ቦርድ ማምበር ክንገብር ኢና ዝብሎ። ክንደይ እዮም ዝኸፍሉ ዘለኹም? 0.27% እዮም ዝኸፍሉ ንሓንቲ ሸር። So ሕጂ ክመፅእ እየ ናብዚኣ። ሽዑ እንታይ ኢልና ንመፅእ? AT&T ዲቪደንድ ኢልና ከዓ ሰርች ንገብር። ከምዚኣ ጌርና ናብ ጎግል ኣቲና ሂስትሪ ተወሲኽና ኣላ፣ ብዛዕባ ታሪክና ክንቀፅል። ካልእ ግን ሓፈሻዊ ኣነ ኢንቨስት ክገብር ደሊኹ AT&T ሕጂ ብዚኣ። So this is the AT&T. I'll just make sure my calculation ከምፅእ ኣለኒ። ካልኩሌተር ኣይህልወኒ እዚ። ኦኬ፣ ካልኩሌት ንክንገብር ናይ ሓባር ስራሕ ኣታ ወዲ። Alright, AT&T ኣብ 3 ወርሒ፣ 3 ወርሒ 28 ሳንቲም ትኸፍል። 28 ሳንቲም ከዓ ካብ ሓንቲ ሸር እያ። ስለዚ እንታይ ኢና ንገብራ እዚኣ? ኣብዛ ሰዓት እዚኣ ናይ AT&T ንሓንቲ ሸር ክትገዝእ 15 ቅርሽን 90 ሳንቲምን ኣላ ኣብዛ ሰዓት እዚኣ። ሕጂ ኣብዛ ሰዓት እዚኣ እንድሕር 15 ቅርሽን 90 ሳንቲምን ኣልያ፣ 28 ከዓ ንሓንቲ ትኸፍል። So እናሃለኩም the quarterly dividend amount ኣሎ፣ annual yield፣ annual dividend yield ኣሎ። እዚ ዓመታዊ፣ እዚ ከዓ ኳርተርሊ። እዚአን ሰለስቲአን ኣገዳሲ። ስለዚ 0.28 ይመቕላ ነዛ ሸር እዚኣ፣ ዋጋ ናይታ ሸር 15 ቅርሽን ነጥቢ 90 ሳንቲምን። ኦኬ፣ ኢኳል ትብላ። እዚኣ ናብ ክንደይ ክቕይራ ኢና? ፐርሰንቴጅ ታይምስ 100 ገብራ ኣለኒ፣ ራይት? ታይምስ 100 ኢኳል ክብል እየ። So 1 ቅርሽን 76 ሳንቲምን ረኺብካ ኣለኻ ካብ ሓንቲ ሸር። That is a lot of money ኣሕዋት። So ነዚኣ ኸ ታይምስ ክንደይ ክገብራ? ታይምስ 4 ክገብራ እየ። ምክንያቱ ኣብ ሓንቲ ኳርተር ጥራይ ዘይኮን ታይምስ 4 ኣብ ኣርባዕተ ናብ ዓመት ክቕይር ኣለኹ። So 7% ይኸውን ተመላሲ ኣለካ። So ከትሕዘኩም ኣብ 3 ወርሒ፣ 3 ወርሒ 0.28 ካብ ሓንቲ ሸር ትረክብ። ኦኬ፣ 0.28 ንመቐሎ ንሓንቲ ሸር። ደን ሽዑ እንተርቢሕካያ ብ100፣ ሶሪ፣ 0.28 ናብ ሓንቲ ሸር ተርቢሕካያ ብ100 እዚ ክመፃልካ ኣለዎ። ግን እዚ ኳርተርሊ every 3 months ናብታ ወርሒ ከዓ ንቀይራ። ኦኬ፣ ሲምፕል ወይ ክደግማ እየ ድሓን። እንታይ ኢና ክንገብር? Let's say ንስኻ 0.28 ሳንቲም ካብ ሓንቲ ሸር እየ ዝብል ዘለኹ። ንስኻ ናይ AT&T ሲ 10,000 ሸር ክህልወካ ክእል፣ 20,000 ሸር ክህልወካ ክእል፣ 30,000 ሸር ክህልወካ ክእል። So ዝተመቕሎ ኢልና ንሓንቲ ሸር መቒልና ኢና እዚኣ 15 ቅርሽን ነጥቢ 90 ሳንቲምን። ኦኬ፣ ዝረብሖ ብ100 እዩ። 100% ክንቀሮ ኣለና። ቅርሽን 76 ካብ ሓንቲ ሸር ትረክብ ኣለኻ ኣብ 3 ወርሒ። ነዚኣ ናይ 3 ወርሒ ዘለና ናብ ክንደይ ክንቅይራ ኢና? ናብ ዓመት ክንቅይራ ኢና። ታይምስ 4 እንድሕር ጌርናያ ምስዚኣ ማች ክትኮን ኣለዋ። ምስዛ 699 ሕጂ 7 ኢልና ኣሎ። That's how it is ማለት። ኦኬ፣ so simple። እንድሕር ናብ ክመፅእ ኮይነ ብፒሮ ብዚኣ ክረዳእኩም ኢልሓ። ኦኬ፣ AT&T ክንደይ ኢና ኣለና? 0.28 ኣብ every 3 months ትኸፍል ኢና ኣለና ንሓንቲ ሸር። Instead of ሓንቲ ሸር ዘለካ ንስኻ let's say 15.90 ኢልና ኢና ሓንቲ ሸር። ስለዚ ዝረብሖ ብ100 ኢና ኢልና። Then ዝረብሖ ከዓ ብኣርባዕተ። እዚኣ እታ ካልኩሌሽን። ንምንታይ እዚኣ 100% ክንቅይሮ? ነታ yield፣ dividend yield ንምርካብ ኣብ ዓመት ክንደይ? እዚኣ ከዓ ኣርባዕተ ከዓ ናብ ዓመት ንምቕያር። ስለዚ ናይዚ AT&T ክንደይ ርኢና? 7% ተመላሲ። That is a lot። እንድሕር ንኣብነት 100,000፣ ናይ 100,000 ይኸውን ንስኻ let's say ክንደይ ሸር ይሃልወካ? ናይ 100,000 ይሃልወካ ንበሎ፣ 100,000 ኣዋፊርካ ንበሎ፣ 0.28 ኣብ ልዕሊ 100,000 እንድሕር ሃልዩካ ምስ AT&T፣ ኦኬ፣ 0.28 divided 100,000፣ ኦኬ፣ times 100 times 4። Okay, it's gonna be a big money። እንድሕር ነዚኣ times 100 ጌርካ times 4 ጌርካ that is gonna be a lot big money ማለት እዩ። ሕጂ እንታይ ኢና ንኸይድ ዘለና? ክንደይ ሸር እዩ ዘለካ? Let's say 10 ሸር ይሃልወካ። ነዚ 10 ሸር እንድሕር ኣሊካ ንስኻ instead of ቅርሽን 76፣ ቅርሽን 76 ንሓንቲ ሸር ኢኻ ረኺብካ፣ right? 10 ሸር ተልካ times 10 ትገብራ። Very easy። 1.76 times 10፣ 17 ቅርሽን 60 ሳንቲምን። Then 17 ቅርሽን 60 ሳንቲምን ከዓ times 4 ትገብራ። ኣብ ዓመት ክንደይ ረኺብካ ኣለኻ? 70 ቅርሺ። Very easy። እንደገና 30 ሸር ተሊካ times 30፣ ነዚኣ times 30 ትገብራ ኣለኻ ማለት እዩ። So technically እንታይ እዚ ካልኩሌሽን you don't need to know that ማለት ንዓኹም ነዚ ዘድልዮ ኣይኮነን። ክንደይ ከድልየካ ሕጂ ናብኡ ከም ንምምፃእ ንመበገሲ ክሳብ ዝኾነ እቲ ነጥቢ ክሳብ ዝኾነ እዩ እምበር ንምንታይ ኣነ ደል ዘለኹ እዚኣ the more you have ኣብዚ the more yield you have ኣብዚ higher yield እንድሕር ኣሊካ 6.99 ሲ already ክንዲ ዘዋፈርካ ኣዋፍርሲ 7% ተመላሲ ረኺብካ ኣለኻ። 7% ተመላሲ ብጣዕሚ ፅቡቅ ገንዘብ እዩ። ቀሊል ገንዘብ ካይመስለኩም። ኣብዚ 699 ዘሎ እቲ yield እዚ እንድሕር ናብ 2025 ኮይኑ ግን ኣዝዩ ኣስጋኢ ሓደገኛ እዩ ማለት እዩ። Let's say ካልእ ንኸይድ፣ ንኣብነት ማክዶናልድስ። ማክዶናልድስ 1 ቅርሽን 67 ሳንቲምን ካብ ሓንቲ ሸር ኣለካ። እዚኣ ከዓ ዋጋ ናይ ሸርካ እዚኣ ናይ ማክዶናልድ ድሕር ክንሰርሓ ኮይና ከዓ ራይዋ 1.67 ንሓንቲ ሸር እያ ምቐላ። ዋጋ ናይ ሓንቲ ሸር ኣብዛ ሰዓት እዚኣ ማክዶናልድ ክንደይ ኣላ? 275 ቅርሺ፣ 275.75 ኣላ። Equal to times ክንደይ? 100 ክንረኽቦ ኣለና፣ ብ100 ክነርብሖ ኣለና ማለት እዩ። ቡም፣ almost 60 ሳንቲም ማለት እዩ ኣብ ኳረለ። ሕጂ ነዚኣ ናበይ ኢና ንቕይራ ከዓ? ናብ ዓመት። ምክንያቱ ናብዚኣ yield ንክመፅእ፣ ናብዚ annual yield ናይ ዓመታዊ yield ናብ ዓመት ንክንቅይራ ከዓ times 4 ንገብራ ማለት እዩ። That should be 2.4 ማለት እዩ። That's how it is። ስለዚ ሲ ንስኻ ዘዋፈርካዮ ገንዘብ 100,000 እንድሕር ኣሊካ ወይ ከዓ 200,000 እንድሕር ኣሊካስ ብ2.4% grow ገይሩ ኣሎ እቲ ገንዘብካ። ዲቪደንድ እዚ ከዓ ካሽ ዝመፀካ እዩ እዚ ኢና ንብል ዘለና ኣሕዋት። Still ማክዶናልድ ባዕላ ትዓብላ። ንኣብነት እንድሕር ናይ 6 months ወሲድካያ፣ I know it's kind of 288 ነይሩ። Of course ማክዶናልድ is very high year to date። እንድሕር ወሲድናያ ንኣብነት ናይ ሰዓት እዚ እንድሕር ወሲድናያ ማክዶናልድ ክንደይ ነይራ ኣላ? ኣይዋ 270 ገለ ነይራ። Still ኣይተቐየረን። Still like no high። ኣብዚ ንኣብነት 300 ቅርሺ ከባቢ ነይሩ። ብ200 ቅርሺ እንድሕር ገዚእካያ ብ300 እንድሕር ክሸጣ ክኢልካ still appreciate እንዳገበረት እያ ከይዳ ዘላ ማክዶናልድ ማለት እዩ። 5 years እንድሕር ከይድና እስኪ let's see 5 years። Okay፣ ብ177 ነይራ ንኣብነት ንህልኩም 164 ኣላ ኣብዚ። 164 ኮላ እንድሕር ገዚእካያ ሕጂ ከዓ እንድሕር ሸይጥካያ 275 ኣብዚ መዓት ፕሮፊት ረኺብካ ኣለኻ፣ right? ኦልሞስት 100 ቅርሺ ኸውን መክሰብ ጌርካ ኣለኻ። ቢግ ፐርሰንት ኣለካ። ሶ ስቲል ካብኡ 100 ቅርሺ ይኸውን ረኺብካ ከለኻ ካብ ሓንቲ ሸር መክሰብካ፣ ተወሳኺ ከዓ 2.2 ከዓ ግሮው እንድሕር ይገብር ኣልዩ ብጣዕሚ እስ ቢግ ገንዘብ እዩ። ለሰይ እታ ካልኩሌሽን ክሰዳ ኢና። ንስኻ እንድሕር 164 ገዚእካ ንበሎ። ኦኬ፣ 164 እንድሕር ኣብ ሰዓት እዚ 275 ኣሎ። ኦኬ፣ what is 111 ካብ ወሲካ ኣለኻ። 111 divided 64 times 100, almost 67% increase ጌርካ፣ almost 67% increase ገይሩ ኣሎ። So ነዚ ከዓ ተደማሪ 2.42 እንድሕር ጌርናሉስ ናብ 80 ናብ 70 ገፁ ክኸይድ እዩ። ንሱ ከዓ ኳርተር እዩ ማለት። ሕጂ that's how you do the profit ማለት እዩ። That's how you can find the profit. So ነዚ ካልኩሌሽን ንምፍላጥ ኣይኮን ዘገድስ ኣሕዋት። እንታይ እየን ኣብዚኣ ዘለዋ ገንዘብ? ክንደይ እየን ገንዘብ ካሽ እየን እዚአን ናባኻ ዝመፃ ጥረ ገንዘብ እየን። ክሽየጥ ኣየድልያኒ። ስቲል ስታካ ወኒንካ ኣለኻ፣ ስቲል ሸርካ ወኒንካ ኣለኻ፣ ኩሉ ነገርካ ወኒንካዮ ኣለኻ ማለት እዩ። So ካልእ ንኣብነት ለሰይ ኣብዚ ከምፅእ the highest 10 best dividend stocks ናይዚ ዓመት እዚ ክንርኢ ንኽእል ኢና። እዚኣ ሶርስ እዚኣ ማለት እዩ። ጀስት ሰርች ኢኻ ክትገብሮ ትኽእል። ራዮ እዚአን 10 ዝበለፃ ንኣብነት ኣብዛ ሰዓት እዚአን። ሕጂ ቨራይዘን ኮሚኒኬሽን ክንደይ ኣለዋ? ዲቪደንድ ይልድ 7.31። Whatever ኢንቨስት ዝገበርካዮ ገንዘብ ኣብ ዓመት 7.31% መክሰብ ጌርካ ኣለኻ ይብለና ኣሎ። That is a good one. This is really great ማለት እዩ። እንታይ ኢና ዘለና ሕጂ? ንኣብነት ቨራይዘን ኮሚኒኬሽን ድሕሪ ኣእቲናያ ኣብ ጎግል፣ let's see what happened. Okay, ካብተን ዝሃበና ማለት እዩ። Alright, here you go. ትሪኣ ኣለኻ፣ 7 ኣብዛ ሰዓት እዚኣ እሞ 7.34 ማለት እዩ። 0.66 ካብ ሓንቲ ኳርተር ንረክብ። ሕጂ 0.66 እንተመቒልካያ ነዚኣ እንተርቢሕካያ በርባዕተ እዚኣ ክትመፅእ ኣለካ። So 7.34 እንድሕር ግሮው ትገብር ኣልያ ኮይና፣ ኢንቨስተር ካልኩሌተር፣ ኦኬ፣ ኢንቨስተር ካልኩሌተር ከነምፅእ ንኽእል ኢና። This is simple፣ ናይቲ ካሽ ፍሎው ጥራሕ ኢና ንዛረብ ዘለና ሕና። ብጣዕማ ግሮው ኣይኮና ንዛረብ ዘለና፣ ብካሽ ፍሎው። ለሰይ እንድሕር 20,000 ኣዋፊርካ ፀኒሕካ ንሳ ምስአን ን10 ዓመት ኣዋፍራ 7.34 ከይዱ ኣሎ ኣንዋሊ እዩ ማለት እዩ። ኮንትሪቢዩትድ ከዓ ግበር ንስኻ ዋላ 1,000 ቅርሺ፣ 1,000 ቅርሺ እውን እንድሕር end of the month፣ ደሓን end of the month ንገብራ ኢና። እዚኣ ከነውሕዳ ኢና። 300 ቅርሺ ዋላ ወስኽ ንስኻ፣ 300 ቅርሺ ወስኽ ማለት እዩ end of the month. So how the money can grow? እታ 20,000 ዝገበርካያ ክንደይ እያ ክትከውን ዘላ? ራእይዎ፣ እታ 20,000 ዝገበርካያ ሲ ንስኻ ጠቕላላ ከዓ 36 ኮንትሪቢዩት ጌርካ 56,000 ናትካ ገንዘብ እዩ። 36,000 ከዓ ወለድ ኣምፅኣ ኣላ በዚኣ 7.34። እዚኣ እታ እንታይ እያ? እታ ዲቪደንድ ገንዘብ ጥራሕ ኢና ንብል ዘለና። So ተወሳኺ እንድሕር ናይዛ ካምፓኒ እዚኣ ናይ ባዕላ ከዓ 5% እንድሕር ወሲኻ ኣልያ፣ like ወይ ከዓ 6% ወይ 7% እንድሕር ወሲኻ ኣልያ፣ let's say በቲ ካፒታል ዝበልናዮ፣ በቲ ካፒታል ጌን ዝበልናዮ ከዓ 7%፣ 6% እንድሕር ወሲኽናዮ 15% ኢንክሪስ ትገብር እያ። So እንድሕር ኣብ 15% ኮይኑ ብክልቲኡ ማለት እዩ፣ that's the money። Almost 102 ይኸውን ሽሕ ከሲብካ ኣለኻ። እታ ገንዘብካ ሲ እተን 56,000 ገንዘብ ናትካስ 158 መፂአን ኣለዋ። So ብክልተ ወይስ በቲ ዲቪደንድ ረኺብካ ኣለኻ፣ ግሮው ገይሩ ኣሎ፣ በቲ ሓደ ከዓ ናይ ባዕላ ካፒታል ጌን ዝገበረቶ ከዓ ኣሎ ማለት እዩ። So two ways is the initial ማለት እዩ። So እዚኦም ብዙሓት እዮም ዘለዉ ኣብዚ ክትርእዎም ትኽእሉ ኢኹም። ቫራይዘን ኮሚኒኬሽን ኣለዎ፣ ጃንሰን ኤንድ ጃንሰንስ ኣለካ፣ 3.1 ይልድ ኣሎ፣ እቲ ዝበለፀ ማለት እዩ። ኮካኮላ 3.19 ኣሎ። መን እዮም ዝለዓሉ ዝሪአ ነይረ? I think so ወልስ ፋርጎ ንህለካ ንባዕሉ 3% yield። እቲ yield ፐርሰንቴጅ ክንደይ ሪተርን ዝገብር ዘሎ። ይልድ ማለት ከምዚ ንሕና ሞርጌጅ ንኸፊልና ኢንተረስት ክንድዚ ፐርሰንት ንኸፍሎ ማለት፣ ንዓና ከዓ እቲ ይልድ ከዓ ክንድኡ መፂኡ ዝኽፈለና ኣታዊ ናባና ማለት እዩ። ኢንተረስት ንኸፍል ምሽ ንሕና ንሓደ ካምፓኒ ናይ ሓደ ሎን ዝወሰድናዮ ናይ ገዛ፣ ይልድ ክመፃና ከሎ ከዓ ይልድ ከዓ ብኣንፃሩ ንሕና ዘዋፈርናዮ ገንዘብ መክሰብ መፂኡ ክመፃና ከሎ ማለት። That's the yield technically ተርጉማ ብትግርኛ ማለት እዩ። So yeah, very very good። መዓት እዩ ዘሎ። It's just the source ትኽእል ኢኻ፣ ዘይክእመን ይኽእል እዩ። This is how technically works. Okay, let's back to our explanation. ዝተረፈና እንተልዩ መብዚኣ ክንርኢ። ኩሉ ግን ከም ወይ ዝበልናዮ ማክዶናልድ ንህለኩም ንኣብነት that's how it is። ንኣብነት ቅርሽን 52 ንሓንቲ ሸር ይኸፍል ነይሩ። እዚ ኩሉ declaration date ክንመሃር፣ record date and then payment date ዝበሃል ኩሉ ክንመሃሮ ንኽእል ኢና። Just Google is Google, my friend። ጎግል ትገብርዎ፣ ጎግል ናትኩም ብጣዕሚ ኣገዳሲ እዩ። Are you texting? Okay, let me see what is it cutting off? Okay, thank you። ዝኾነ ቴክስት ርኢ ፀኒሐ እሞ ምናልባት ዘየለኹ ኣይኮን ኢለ። So yeah, እዚ just ዝገበርክዎ ኣብዚ ጥራሕ እዩ። እንታይ ከም መምሃሪ ግን ከም ኣብነት ንዓኻ ዘድልየካ the highest dividend ዝኸፍላ እንተኢልካ ኣበይ ከድካ ትረክብ? Very easy። Just እታ ዘድልየካ ካምፓኒ AT&T dividend በላ፣ whatever McDonald dividend በላ። So this is the quarterly dividend. The more you go፣ እዚኣ yield ከዓ ክትሪኣ ደስ ይብለኒ። እታ yield, the more yield you have, the more money income። ግን not more than 20, 30%. Make sure that 20% ክኸይድ የብሉ ልዕሊኡ ማለት እዩ። ምክንያቱ እታ ካምፓኒ ኣሰካፋ ክትከውን ትኽእል እያ። Okay, for example, I think so እዚ example ርኢና ኢና፣ ኣብዚ ረአና ኢና ማለት እዩ። Okay, key date ዘድልየኻ እንታይ እየን? እትን ኣብዚአን ኣብ ዲቪደንድ ኣገደስቲ ዕለታት ኣለዋና፣ ኣርባዕተ እየን actually። Declaration date ማለት እዩ። Declaration date ማለት እታ ካምፓኒ ኣናውንስ ትገብር እያ። እንታይ እያ ክትገብር? So ንሕና ዲቪደንድ ገንዘብ ክንከፍል ኢና ነቶም ወነንቲ ናህና ሸርስ ወይ ከዓ እቶም ወነንቲ ካምፓኒ ኢላ declaration date ክትገብር እያ። ኣብታ ዝረኣኹማ declaration date ርኢኹማ ኢኹም፣ record date ርኢኹማ ኢኹም። Then ex dividend ዝበሃል ኣሎ። Ex dividend ከዓ እንታይ መስልኩም? Let's say ሎም መዓልቲ ወርሒ 11 ዕለት 18 2023 እዩ። Oh, ex dividend ክሳብዛ ዕለት እዚኣ ዘላ፣ ክሳብዛ ዕለት 18 ወይ ከዓ ወርሒ 11 ዘላ ክሳብኣ ዘዋፈርኩም እንተሊኹም ጥራሕ ኢኹም ካብዚ ሕጂ ንሕና ንገብሮ ኣብዚ ዲክለር ጌርናዮ ዘለና ገንዘብ ዲቪደንድ ትረኽቡ ይብሉኻ። Let's say እንድሕር እዚኣ ኮይና እታ ex dividend መዓልቲ፣ ንስኻ ወርሒ 11 ዕለት 19 እንድሕር ኢንቨስት ጌርካ ናብተን ካምፓኒ ኣቲኻ፣ ንስኻ ኣብታ ሸዓ ዘላ ዲቪደንድ ናይታ ሸዓ ዘላ ኳርተርሊ ኣይትረክብን ማለት እዩ። Technically ex dividend ሲ ክሳብ እዚ እንተፀኒሕካ ጥራሕ ኢኻ ናይዚ ሕጂ ኣናውንስ ንገብሮ ዘለና ዲቪደንድ ትወስድ ይብሉካ ኣሎ ማለት እዩ። Then third one, payment date። እዚአን ኢምፖርታንት። ሽዑ ገንዘብካ ከዓ እንተ ናብቲ ብሮከሬጅ ድዩ እንተ ሸር ድዩ ናብቲ ዓንተቦ ዝበልናዮ ብብዙሕ ዓይነት መልክዕ ገይሩ ከዓ ይመፀካ። ኣብዚኣ ኣላ ቤላ ዝኾነት መግለፂ። Announcement date ከመይ ዝበልና እታ ዲክለሬሽን እዮም። እዚኦም እቶም ቦርድ ዳይሬክተርስ ዲክለር ይገብሩ። Oh yeah, 1 ሚልዮን ይኸውን ገንዘብ ከሲብና ስለ ዘለና እዚ ገንዘብ እዚ ከዓ ኣይንሰርሓልና ብሰዓት እዚ። So ዲክለር ክንገብር ኣለና ንሰባትና። እንታይ ክንገብሮም ኣለና? Like ዲቪደንድስ ክንቦም ኣለና። በቃ yeah, ካሽ ክንቦም ኣለና ኢሎም ኣናውንስ ገይሮም ኣለዉ። እዚኣ ማለት እዩ። Then ex dividend ካ buy before this date። That's it። ከም ወያ ዝበልና ወርሒ 11 ዕለት 18 እንድሕር ኮንካ ቅድሚ ዘሎ ዕለት ዝገዛእካ ጥራሕ ክትከውን ኣለካ። ኣይፍቀደካን። ድሕሩ ካብ ዘሎ ዕለት 19 ድዩ 20፣ 21 እንድሕር ገዚእካ ኣይፍቀደካን። መዓስ እዩ ዝፍቀደካ? ኣብታ ትመፅእ ኣናውንስመንት ትመፅእ ኮላ። Maybe ድሕሪ ወርሒ ክትከውን ትኽእል፣ ድሕሪ 2 ወርሒ ክትከውን ትኽእል፣ ድሕሪ 3 ወርሒ ክትከውን ትኽእል፣ ድሕሪ ዓመት ክትከውን ትኽእል። ኣብታ ትመፅእ ኣናውንስመንት ግን ኣለሃካ፣ ሸዓ ዕድልካ ኣለሃካ ማለት እዩ። So record date ዝበሃል ከዓ እቲ investors who own the shares on this date receives the dividend። በቃ ሪኮርድ ይገብሩኻ ማለት ሲ መን ደስ በለ ከምዚ ከምዚ ኢልካ ስጋብ እዚ ሪኮርድ ዝነበረ ጥራሕ ኢኻ ትኽፈል ማለት። That's very much not really important, but that's okay. So payment date ካ the date it's gonna be payment. Oh yeah, በሉ ወርሒ 12 ዕለት 1 2023 ቸክ ክሰደልኩም ኢና። Maybe ቸክ ክሰደልካ ክእሉ ወይ ከዓ ናብቲ ኣካውንት ዲፖዚት ካገብሩና ማለት። This is how you get the dividend payment, the dates. This is important date. Announcement is important date. Ex dividend is important date. Payment date is important date. So እዚአን ሰለስቲአን ክትፈልጠን ክትክእል ኣለካ። So ኣበይ ኣቲኻ? ኣብቲ ጎግል። Still እንድሕር ርኢናዮ፣ ስቶፕ፣ ናብታ ከምኡ ዝበልናዮ ናብ AT&T እንድሕር ከድና ዳይሮ payment date ኣብዚ ንህለካ፣ ሪኮርድ ዝገበሩሉ እዚ ንህለካ፣ ኣማውንት ንህለካ። Actually ናይ ማክዶናልድ best ናይ መን እየ ዝረኣኾ? ጆንሰን ጆንሰን። Why is just rounding, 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 rounding? Okay, ናይ oh, ሪታ ዲቪደንድስ ናይ ሪል ኤስቴት ከዓ እዚካ ናይ ሰርች ዝገበርኮ ናይ ሪታ ዲቪደንድስ ማለት ኣብ ሪል ኤስቴት ዋፍር እንድሕር ኮንካ ንህለካ ካሽ ኣማውንት ንኣብነት ንሓንቲ ሸር 0.22 ማለት 0.22 ሳንቲም ይሰዱ ማለት። እዚኦም ሕጂ ዲክለሬት ዝገብርዎ ወርሒ 9 ዕለት 20 2029 ዲክለር ገይሮም፣ ሪኮርድ ዝገብርዎ ከዓ ሪኮርድ ገይሮሞ ከምቲ ያ 09/22። Then payment date got this. I thought I sent it. Yeah, ex date, yeah, ex, I think so. Ex dividend ከዓ እዚኣ ንልካ 09/21 እታ ex dividend ትበሃል እዚኣ ክሳብ እዛ ሰዓት እዚኣ ተዋፈረ ክኽፈል እዩ። Okay, this is how up to ተእትዎ ማለት እዩ። እንታይ ኢና ኢልና እዚኣ like whatever company you want is type it። እንታይ ትገብሮ ሽዑ? History, dividend history ኢልካ ጥራሕ ጠውቕ ኣብኣ። Dividend history እንታይ ኢልካ መዓስዮም ኣብ ክንደዮም ንህለውካ። ንኣብነት ሪታ almost ሓደ ክልተ ሰለስተ ግዜ፣ ሰለስተ ግዜ ከፊሎም ኣለዉ ኣብዚ ዓመት እዚ ማለት እዩ። ኣብ 2022 ክንደይ ግዜ ከፊሎም? ሓደ ክልተ ሰለስተ ኣርባዕተ፣ ኣርባዕተ ግዜ ከፊሎም ካርሎል እዮም። 2021 ክንደይ ከፊሎም? ሓደ ክልተ ሰለስተ ኣርባዕተ። ዋው፣ ሽዑ እኮ ፅቡቅ ነይሩ። ንኣብነት ረኣዮ ኣብዚ ቅርሽን ገለን ከፊሎም ንሓንቲ ሸር። That's a good one ማለት እዩ። Okay, let me go back again, my share. So there is a tax. Don't forget, two ways tax እዩ ዘለካ ኣብዚ USA. I'm talking about USA. Make sure that qualified tax ኣሎ and ordinary dividends tax ኣሎ። So qualified ዝበሃል ታክስ ኣሎ፣ ምስኡ complicated ዝኾነ ነገር ኣሎ። እቲ ኣብቲ ናይ ታክስ ምብፃሕና ድሓን ከምዚ ኢልና ክንጠቕሶ ኢና፣ ሽግር የለን። ኩሉ ሻዕ ዝረኸብካዮ ዲቪደንድ ዋላ 100 ቅርሺ ርኸብ ኣብ ወርሒ፣ 100 ቅርሺ፣ 100 ቅርሺ 1200 ናብ ዓመት እያ፣ right? ናይ 1200 ሌተር እንዳንበልበለት ናብ ገዛኻ፣ ናብ ኦፊስ፣ ናብታ ቤት ፅሕፈት፣ ናብታ ገዛኻ ክትመፅእ ኣለዋ። Like as መክሰብ ድያ ዋላ ፕሮፊት ሽዑ ክትመፃካ ኣለዋ። You have to file a tax ማለት ንስኻ ordinary dividend ክኸውን ይኽእል እዩ፣ like individual regular tax bracket ክህልዎ ይኽእል እዩ፣ qualified ክህልወካ ይኽእል እዩ። ምክንያቱ ኣብዚ ናይ qualified ኣለዎ qualification፣ ንኳሊፋይ ክትከውን ንዕኡ ሲ ኣለዎ ወይ less እዩ ኣብኡ ትኸፍሎ ገንዘብ። ግን there is ክሳብ ክንዲዚ ሆልድ ክትገብሮ ኣለካ፣ ክሳብ ከምዚ ክትገብር ኣለካ ንዝብል ሕቶ በይኑ ናይ ባዕሉ ቪድዮ እዩ። So በቲ ኮይኑ በቲ እንታይ እዩ ዘሎ ከዓነ ታክስ ክትከፍለሉ ኢኻ ትግደድ ማለት እዩ። Be careful. So እቲ dividend yield፣ እቲ high dividend yield እንድሕር ርኢና ንኣብነት 20%፣ ከመልሰኩም እየ፣ ናበይ እየ ከርእየኩም መሲልኩም? ሕጂ ምስ ከድና ምስ ገንፀልና ንኣብነት ናይ ማክዶናልድ ርኢና። ሕጂ ንኣብነት ኣብዚ ትሪኦ ዘለኹም 6.99 ንሪኦ ዘለና እንድሕር 20% ገለ መፂኡ፣ I know 20% ተመላሲ ኣለና ገንዘብና፣ ግን make sure that company history ናታ ብስነ ስርዓት ከተንብቦ ኣለካ። እንታይ እያ ኮይና ክሳብ ክንዲዚ 20% ትኸፍል ዘላ? Maybe ናይ ሽግር ናይ cash flow ፀገም ረኺብዋ ኣሎ እዛ ካምፓኒ እዚኣ። So more high ከፊላ ንዓኻ፣ high ከፊላ ንዓኻ more ገንዘብ ንክመፃ መስሓቢ ትጥቀም ትኽእል እያ። ተረዲእካ ኣሎ? More ከፊላ ንዓኻ ኣዝያ መስሓቢ ክትጥቀም ትኽእል እያ። ስለዚ እዚኣ ክንጥንቀቐላ ዘለና እያ። So ብጣዕሚ ኣብዚ ክንጥንቀቐሉ ዘለና እቲን ካምፓኒታት ኣዚኻ ኣዚኻ ክንጥንቀቐሉ ኣለና ማለት እዩ። Sorry guys. Alright, ንኣብነት ለምሲ መን ክንርኢ ኢና? ተስላ፣ ተስላ dividend history። ሕጂ ናይ ተስላ ሕጂ ብዙሕ እውን ኣየምፃልካን ማለት እዩ። እንታይ እቲ dividend history እንድሕር ናይ ተስላ ኢልካዮ ከምቲ ናይተን ካልእ እውን ኣየምፃልናን። እንታይ ኢና ንብል ዘለና? Dividend history like ተስላ፣ come on, bring that something. Tesla dividend history. I don't know what happened, my computer. Yeah, the dividend history information present and available for this company. This could be indicated that the company has never provided a dividend or that dividend is pending. So ንኣብነት ናይ ተስላ ኣይረኸብናን ማለት እዩ። So ኣይሂባኻን ተስላ ሕጂ። Of course ከም ዘይትህብ ፈልጥ እየ፣ ግን I will just trying to see what's going on. I don't see any ማለት እዩ። So ናብ ቡክና ክንከይድ። ካልእ በነፊት ካብ ዲቪደንድ ዝርከብ እንታይ እንታይ እቲ ቀንዲ በነፊት ካብ ዲቪደንድ ዝርከብ? ቀንዲ በነፊት ሓደ ኢንካም ኣለካ፣ cash flow income ማለት ከም ወይ ዝበልናዮ። እንደገና reduce the risk። እቲ reduce risk ክንብል ከለና at least እቲ ዘዋፈርካዮ ገንዘብ ሲ ገንዘብ ይምለሰልካ ኣሎ። Just ገንዘብካ እውን ተመላሲ ኣለካ። እንተ ውሓድ ይብዛሕ፣ ዋላ 100 ቅርሺ ይኹን 200 ይኹን 300 ይኹን ክሳብ ሽሕን ገለን ዝረኽቡ ኣለዉ ማለት እዩ። So at least benefit risks ካስ ገንዘብካ ይመለስ ኣሎ ማለት እዩ። So እንደገና ካልእትካ profit without selling, that's the most important. ፕሮፊት ኣለካ፣ ካይሸጥካዮ ከለካ መክሰብ ትረክብ ኣለካ። So this ኩሉ ኢምፖርታንት እዩ፣ ኣገዳሲ እዩ። ስለዚ ሓደ ገንዘብ ትረክብ ኣለካ፣ ዋላ ወርሓዊ ንበሎ እንታይ on average ንስኻ ፕላን ክህልወካ ይኽእል እዩ። ኣነ ኣቨሬጅ 300 ቅርሺ ካሽ ፍሎው ካብ ዲቪደንድ ክረክብ የልካ ክትገብር ትኽእል ኢኻ ኣበናይ ካምፓኒ ትዋፈር ኣን ኣቨሬጅ። ስለዚ ኢንካም ኣለካ፣ ሪስክካ ረዲስ ትገብሮ ኣለካ፣ ፕሮፊት ከዓ ትረክብ ኣለካ። So you can technically ከምኡ ኢልካ ክትከይድ ትኽእል ኢኻ። Benefits for investor ንዓኻ እዩ። Benefit for the company, investor layout increase ማለት investors layout increase እንታይ እዩ ዘሎ? ብዙሓት ኢንቨስተር ክመፁ ይኽእሉ እዮም። ዲቪደንድ እንድሕር ሞር ትኸፍል ኮይኑ ኢንቨስተሩ ክመፅእ ይኽእል። እቲ ስታክ ፕራይስ ከዓ ቦስት ይገብር እዩ። እቲ ስታክ ፕራይስ ከዓ ሃይ እንዳገበረ እውን ይኸይድ እዩ ማለት እዩ። Good use of extra cash፣ እቲ ኤክስትራ ዝረኸብካዮ ገንዘብ ከዓ ኣጠቃቕሙ ንሰብካ ትህቦ ኣለካ፣ ተእምኖም ኣለካ ማለት እዩ። Technically it is a system ክሳብ ዘምፅኦ ጥራሕ ኢና ንኸይድ ዘለና። There you go. I think so, that's all. I know I got you a little bit more, right? ነቲ ሲምፕል ክትወስዱ ደስ ይብለኒ። ቁርብ ክብድ ዝበለ ኣርእስቲ ይኮነን፣ ግን kind of deep እየ ከይደ፣ ግን ነቲ ቅልል ቅልል ዝበለ ተሒዝኩሞ ከይድኩም ተመራፂ ይኸውን ማለት እዩ። እዋ ዝኾነ ሕቶ እንድሕር ኣልዩ ናብ ሕቶታትና ክመፅእ፣ ምናልባት እንድሕር ኣኽብድ ኣቢለ ከዓ ይቅርታ። 56 minutes ጌርና። Alright. ስገመይ day trading, yeah, you have two questions, ስገመይ, yeah, it's a good one. Okay. ዝኾነ ሕቶታት ተልዩ ክንምልስ ብዛዕባ ኣብዚኣ ኣርእስቲ እዚኣ፣ ካልእ እንድሕር ዘይብልና ግን እዚኣ ፅብቕቲ ቪድዮ ኮይና ሰባት ብዙሓት እውን ክርእይዋ ስለ ዝኾኑ ኣይነንውሓን ማለት እዩ። ሞኸ ዒልና ዶ ግርም? Is it clear? ዘይተረዳእኩም ወይ ኣብዚኣ ድገማ ክትብልዎ ዘሎ እንድሕር ኣልይኩም፣ can you say anybody if this clear? ንፁር ነይሩ ድሓን ነይሩ ንዝብል ሕቶ ክንከይድ ክንገድፋ። እስኪ ሓደ ሰብ ይኽረ፣ ምናልባት ኣብዚ ኣይነፀረን ኣብዚ ተትደግመልና ትብልዎ እንድሕር ኣልዩ ክምለሳ፣ እቲ ኢምፖርታንት ክሳብ ዝኾነት ማለት እያ። ካልእ እንተኽሕር ኮይኑ ግን we gonna say bye and hi ማለት እዩ። One person is gonna text now. ሓደ ሰብ ክፅበ። Yeah, good. Thank you. Thank you ወዲ ሓጎስ። So love you all. I'll see you tomorrow ምስ ካልእ ኣርእስቲ ፅባሕ የራኽበና። Yeah, ናይ yeah, gold by the way ድሓን ቤና ቪድዮ ሒዘ ዋላ ክመፅእ እቲ ኮሞዲቲስ ቤና ማለት ክሕውስ ኣይደልየን። ይፈትወካ እየ። ጥራሕ ሕቶይ እዚኣ እያ። እንታይ ሕቶኻ? ድርብ ሓጎስ፣ ሕቶኻ እስኪ ንገረኒ። Thank you. Love you too, man. Okay. ፀሓፋ ሕቶኻ። ምናልባት ምስ ርእስቲ እንድሕር ትኸይድ ኮይና ፅብቕቲ፣ ከምኣ እንድሕር ኮይና እንድሕር በይና ናይ በይና የድልያ ከምዛ ናይ ሰናይ ኢልዋ ዘሎ ግን በይና ኣብ ቪድዮ ክትመፅእ ማለት እዩ። ክፅበየካ፣ ሕቶ ፀሓፈለይ። Okay፣ ስበል ሓውና፣ ኣበይናይ እንተዋፈርና? ወል እቲ ናይ ስታክ ሕጂ እንታይ ይመስልካ ደብሪ፣ ኣበይናይ እንተዋፈርና ንዝብል ሕቶ ሕጂ ኩሉ ሻዕ this is implicated. This is a good question. እንታይ ኢና ክንሪኦ ዘለና ኣሕዋት መስልካ? Who you are፣ መን ኢኻ ንስኻ? ሕጂ ንኣብነት ደስ በለ ኣበይናይ ኢንጆይ ትገብሮ ምውፋር እንተልካኒ፣ ዓቕሚ ፋይናንሰይ እንታይ እዩ? ኣታዊየይ እንታይ እዩ? ናይ ናተይ ቶለራንስ፣ ናተይ ከ ናይ ሪስክ ቶለራንስ እንታይ እዩ? እንደገና ጎለይ ከ እንታይ እዩ? እዚ ብዙሕ ነገር እዩ። እዚ ኮምፕሊኬትድ ዝኸይድ ሃብቶም። ሕጂ ምዚ ኢና ንኸይድ። ንኣብነት ለሰይ ኣነ ብዙሕ ኣታዊ የብለይን፣ ውሑድ እዩ ኣታዊ እንድሕር ትብል ኮንካ፣ ነተን ቁሩብ ዝመፅኻ ገንዘብ ናብ ሓደ ውሑስ ዝኾነ ክትከይድ ትደሊ ማለት እዩ። ራይት? ውሑስ ዝኾነ ኖርማል ካፒታል ጌን ዝገብር ስታክስ፣ ለሰይ ማይክሮሶፍት ወርድ፣ ማይክሮሶፍት፣ በዓል ተስላ፣ very easy ካምፓኒ እዮም ማለት እዩ። ኖርማል ካምፓኒታት እዮም እዚኣቶም። ሕጂ ብኡ እንዳበልካ ቀስ እንዳበልካ ግሮው ክትገብር ትኽእል ማለት። በዓል ተስላ እኳ ሃይ እዮም ዝኸዱ ዘሎ ባይዘወ ማለት እዩ። ሕጂ ንስኻ ኣበይናይ ሪስክ ትኣቱ እዩ ትቐኒ ናትካ። ዕድመኻ ወሳኒ እዩ። ለሰይ እዚ ገንዘብ እዚ እንድሕር ኣለኒ፣ እዚአን ጥራሕ እየን ገንዘበይ ትብለን እንድሕር ኮንካ፣ ሒዝካየን ኮፍ ክትብል ኣየብልካን መጀመርያ። ምክንያቱ ኢንፍሌትድ ኮይነን ብኢንፍሌሽን ብዝቕባበ ጥራሕ እየን ዝብላዕ ዘላ። ኣበይናይ ትዋፈር? ዕድመይ ኣነ ዕብይ ዝበልኩ ሰብ ክኸውን ይኽእል እየ። ኣነ ስራሕ የብለይን ክኸውን ይኽእል እየ። ኣበይ ጥራሕ እየ ክኸይድ ዝኽእል ኣነ ሽዑ? ኣብ ትሬጀሪ ቦንድስ፣ ትሬጀሪ ቦንድስ፣ ናይ ገቨርንመንት ቦንድ፣ ባይ ቦንድስ ኣሕዋት፣ ሲዲ። Very easy። ቦንድስ ኣብ ሰዓት እዚ ክሳብ 6% ተመላሲ ኣለዎ። ትሬጀሪ ቦንድስ ማለት ገንዘብካስ ንመንግስቲ ልቓሕ ትቦም። ኣብ ባንክኻ ክትረኽቦ ትኽእል ኢኻ። እዚ ኣብ ኤን ገንዘብካ ንባንክኻ ንመንግስቲ ሂብካዮም ኣለኻ፣ መንግስቲ ይሰርሓሉ ማለት። That's called treasury bond ማለት እዩ። So easy እሱ ውሑስ እዩ። ኢንሹራንስ ኣለካ። Nothing will happen to your money. ን12 ወርሒ ዲኻ ትፍርም? ን24 ወርሒ ዲኻ ትፍርም? ን36 ወርሒ ዲኻ ትፍርም? ን12 ወርሒ ዲኻ ትፍርም? ንዓመት ድዩ ን2 ዓመት ድዩ ን6 ወርሒ? ሕጂ እዚ ሓደ ውሑስ ዝኾነ ሴፍ እዩ ንሱ ሓደ። ካልኣይ ነገር እንድሕር ደሓን ዝኾነ ካሽ ኣለካ፣ like 60,000፣ 70,000፣ 80,000 ንዝብል ሕቶ ግን buy house, second home, very easy። እዚ ከዓ ጋራንቲ ውሕስ እዩ። ንምንታይ ዝብል ዘለኹ ኣነ ዋላ ማርኬት ክራሽ እንተመፀ ንስኻ በቲ ዘለካ ዳውን ፔይመንት እንድሕር ገዚእካያ ነታ ገዛ ካልኣይቲ ገዛ ንሳ ስቲል ምክራያ ኣይተርፋን ይሕዋት፣ ክትካረያ ፀገም የብልካን። ኣንደርዋተር ይብልዎ ኣሎ። ብ300 ሕጂ እንድሕር ገዚእካያ ፅንሕ ኢላ ንኣብነት ክራሽ ተራእዩ ንበሎ 2024 ናቲን ንስኻ ስቲል እቲ ብኣ ዝካረ ዘሎ ሰብ ተኻራየ ምዃኑ ፍለጥ። You gotta treat him ማለት እዩ ኣዘክራ። ሕጂ ደሓን ዝኾነ ገንዘብ እንተልዩካ ሰለስተ ነገር ኢንቨስትመንት ኣነ ከም ደስ በለ ሪኮመንድ ዝገብር ኩሉ ሻዕ ፐርሰናል ኣድቫይስ ትወስድ ኣይደልን እየ። ቢዝነስ ንፍዕ እንድሕር ኮንካ ቢዝነስ እንድሕር ጌርካ ሞር ሃይ ኢንካም ሪተርን ኣለካ። ቢዝነስስ ግሮሰሪ ዲኻ ክትገብር፣ ጋስ ስቴሽን ዲኻ ክትገብር፣ ናይ ዓድና ዲኻ ክትገብር፣ ሊከር ስቶር ዲኻ ክትገዝእ፣ ወትኤቨር ዘለካ እንድሕር ኣብ ቢዝነስ ሬስቶራንት ዲኻ ከተውፅእ፣ እንዳ ሆካ ሻዲ ከተውፅእ፣ እንዳ ገለ ዲኻ ከተውፅእ፣ that's the money in there። ቁፅሪ ሓደ ገንዘብ ማለት እዩ። ካብ ኣነ ዝብሎ ዋላ እውን ካብ ተመክሮይ። ናምበር 2 ክኸይድ ዝኽእል ከዓ ሽዑ ናበይ ኢኻ ክትከይድ ዘለካ ንስኻ ከዓ ንሱ maybe ጋራንቲ ዘይክኸውን ይኽእል እዩ። ኣብኡ ሉዝ ክትገብር ትኽእል ኢኻ፣ ግን ኣበየናይ ትገብር ክትፈልጦ ኣለካ። እንደገና ድልው ድኻ ከ ንስኻ ብሕልፊ ኣብ ስሞል ቢዝነስ ኦውን እንድሕር ዝገብር ኮይኑ ኣሕዋት you gotta be ready, your brain 24 ሰዓት ዘይምድቃስ ከም ዘለካ ፍለጥ። ተዳሎ ነቲ ሃስል ንሱ ብጣዕሚ ተዳሎ ግጠሞ ማለት እዩ። ቼንጅ ኦፍ ላይፍ ንሱ ሰራሕተኛ ከዓ ኤቭሪዌር ኣሎ። ካልእ ድሒርካ ናበይ ምፃእ ንዝብል ናምበር 2 ዓቕሚ እንተልዩካ ከዓ ሪል ኢስቴት ከዓ ሪል ኢስቴት ከዓ ኣብዚ ሰዓት እዚ ረኣይዎ ቅድሚ 10 ዓመት ብ170,000፣ ብ180,000፣ ብ200 ተገዘ ኣብ ሰዓት እዚ ክሳብ 700,000 ይሽየጥ ኣሎ። ካፒታል ጌን 400፣ 600። You're not gonna get ካብ ስታክ ኣብዚ። ምክንያቱ ነታ ገዛ ንሳ ክትገዝኣ ከለካ ቅድሚ 10 ዓመት ብክንደይ ፐርሰንት፣ maybe 3.5 ዳውን ፔይመንት ኢኻ ጌርካያ ብ10,000 ዶላር። 10,000 ቅድሚ 10 ዓመት ኣዋፊርካያ ሲ ናይ 500 ናይ 600,000 በፂሓ እያ ክትብለኒ ሕጂ ኣብ ስታክ ይኹን ኣብ ዋላ ክሪፕቶ ይኹን no way፣ ኣይራኸብን እዩ። So ቴክኒካሊ ኣበይ እዩ ናትካ እቲ ሕጂ ናትካ ሓንጎልካን ኣተሓሳስባኻን እንደገና ናትካ ኤጅን ሃው ሪስክ ወሳዲ ኢኻ እውን። ሳልሳይ ስታክ ኢኻ ትመፅእ። That's the option you have። ስታክ ከምዚ ጋምብሊን ይብሉኻ ኣጠላዕ ይብሉኻ፣ no way, it's not ጋምብሊን ኣይኮነን። ስታክ look at ዳውን ክኸይዶ ይኽእል ይኽእል እዩ። ንስኻ ከዓ ናይ ስታክ እንድሕር ኮንካ ሎንግ ተርም ኢንቨስተር እንድሕር ኮንካ ፈፂምካ ኣይትህሰን ኢኻ። ሎንግ ተርም ጥራይ ክትኮን ኣለካ። ከምዚ እቲ ምስ በለት ሎሚ 10,000 ስለ ዘዋፈርካ ፅባሕ ዳውን ኮይና እኮ 8,000 ኮይና፣ stop, just don't do that። ድሕር ከምኡ ዓይነት ፍርሃት ኣለካ ኮይኑ ኢንዴክስ እቶ፣ ETF ግዛእ። S&P ኢንዴክስ ኣብ በዓል USA ሕጂ ዓመታዊ ብዘይ ምቁራፅ ን50 ዓመት ዝኸደ 10% ሪተርን እንዳገበረ ዝኸደ እዩ። 10% ሪተርን እንዳገበረ ዝኸደ ከዓ እንድሕር ኣብ ትመልሰሉ ኮንካ እውን ኣብ 3 ወርሒ ድዩ ኣብ 4 ወርሒ ድዩ እታ ገንዘብካ ግረው ጥራሕ ትገብር። Let me show you this። ኩሉ ሻዕ ይብሎ እንደ maybe ደይ ሓደሽቲ ክትኮኑ ትኽእሉ ነዚ ቻነል ማለት እዩ። Alright, let's say 50,000 ሃለወካ ንስኻ ኣብዛ ሰዓት እዚኣ፣ okay, almost an average 10% እንዳበለ እዩ ዝኸይድ። ንስኻ ማንዝሊ እትወላ 300 ቅርሺ beginning of each of the months ን10 ዓመት ኪድ ን20 ዓመት ኪድ ንስኻ ዋላ ሓንቲ ስራሕካ እንዳስራሕካ ን20 ዓመት ኪድ። So see the calculation እዚ S&P, think that ንስኻ ካብ ጅብኻ ዘውፅኻዮ ገንዘብ እዚአንን 50,000 መጀመርን ድሕሪኡ ከዓ ኣብ ወርሒ 300 300 ቅርሺ ን20 ዓመት ዝኸድካየን 72,000 እዚአን እንድሕር ምኢርካየን ሚእትን ክንደይን 122,000። ተን 122,000 ሲ ክንደይ ወለድ ኣምፅአናልካ ኣለዋ? 472 S&P። This is never never changed። ካብዚ 10% ርኢናዮ ዘይንኽእል ኢና S&P ኢንዴክስ ማለት እዩ። S&P ብጣዕሚ ተቐይሩ ዘይፈልጥ ናይ ስታኪንግ፣ ኦልሞስት 10% ኩሉ ሻዕ ሪተርን። ሕጂ እንታይ እዚ ውሕስ እዩ፣ ረጉላር እዩ፣ ሎንግ ተርም እዩ ዘለካ። ንስኻ ኣይትህወኽን ኢኻ፣ ኣይትርፔሽን ኢኻ። ካብ ኣብ ባንክኻ ኮፍ ትብላ ንልኩም። This is the S&P ማለት እዩ። This always the best። ሕጂ ኣብዚኣ እንድሕር ተዋፊርካ ህዱእ መንፈስ ኣለካ፣ ርጉእ መንፈስ ኣለካ፣ ገንዘብካ ዋላ ሓንቲ ኣይከውንን እዩ። እወ ኖ፣ ኣነስ በዘን 20,000 ለውጢ፣ እዘን መበገሲ 20,000 ለውጢ ከሪኣለ እየን ኣነ እንድሕር ኢልካ፣ 5 years እንድሕር ከድና፣ ንኣብነት S&P 5 years፣ ቅድሚ 2019 ክንደይ ነይራ ንሓንቲ ሸር? 2,400 ገለን ነይራ። ኣብዚ ሰዓት እዚ 4,500 ኣላ። ናይ ክልተ ኦልሞስት ላይክ ዳብል ከይዳ፣ ራይት? ሶ ኦልሞስት ዳብል፣ ልዕሊ 100% ፕሮፊት ኣለካ ማለት እዩ፣ ጌን ጌርካ ኣለካ። ሶ this ወላ ኣብዚ ተዛሪበ እውን ኣይውድእን። እዚ ቨሪ ውሕስ። If you want to grow rich long term, this is the best ever. ሪስክ የብልካን፣ ሽግር የብልካን፣ ወላ ሓንቲ እውን ኣይክኸውንን። እዚ ንስኻ እቲ ዘጋጥመካ ነገራት ንኩሉ ሃንድል እናገበረት ትኸይድ። ከልበትበት ኣየድልየካን። ነርስ ድኻ፣ ኢንጂነር ድኻ፣ ካልእ ካ ድኻ፣ ስቕ በላ ብኣ ትኸይድ። እንታይ እየ ዝብል ዘለኹ? እቲ ሃስል ተፀሊእካዮ፣ እቲ ቢዝነስ ምግባር ተፀሊእካዮ፣ እቲ ሾፕ ምግባር ተፀሊእካዮ፣ ኦፍ ኮርስ ድኻም ኣለዎ፣ ምስኡ ዝመፅእ መዓፃሪ ኣለዎ። ግን ኣብኡ ሾርት ዌቭ እዩ፣ ሓፂር ብሓፂር ለውጢ ክትቀየረሉ ትኽእል እዩ ማለት እዩ። እንድሕር ገዛ እውን ንባዕሉ እቲ 50,000 ዝበልናዮ ገዛ ገዚእካ እውን ግሮው ክገብር ይኽእል እዩ። ስለዚ within 3 years ሓንቲ ገዛ ሕጂ እንድሕር ገዚእካ ኣብ ውሽጢ 3 ዓመት እታ ገዛ ካልእ ገዛ ከም ትገዝእ ፍለጥ። This is how the system works. That's why 10 20 ገዛውቲ ዝውንኑ ማለት እዩ። እዚኣ ግን ሃስል ኣላታ፣ ልል ሪስክ እውን ኣለዎ እምበር ካልእ ውሕስነት የብሉ። ሕጂ ንስኻ ግን መበገሲ 70 80 ሽሕ ከባቢ 100 ሽሕ እንተሊካ ንሓንቲ 300 ሽሕ ዋጋኣ ገዛ 200 ሎን ዘለዋ ገዛ እያ። 2,000ን ገለን 2,000ን ገለን ክትካረ ትኽእል እያ። 3 ዓመት ኣይተንክፈን ተን ገንዘብ እዚኣ። ሞርገጃ እንዳኸፈለ እቲ ሰብ ኣብኣ ዘሎስ ሞርገጅ እንዳኸፈለን ገለ እንዳኸፈለን ይኸይድ። ኣብኣ ተን ገንዘብ ይተኣከባ፣ እታ ገዛ ኣፕሪሼት ትግበር። ከምኡ ዝበልናዮ ኣብ ውሽጢ 10 ዓመት እንድሕር ናይ 400 ናይ 500 ለውጢ ተርኢ ኮይና ድሕሪ 3 ዓመት ሪፋይናንስ ግበራ። ሪፋይናንስ ጌርካ ካሽ ኣውት ግበር። እተን ኣብኣ ዝተኣከባ ናይታ ረንት ኢንካምን እንደገና ሪፋይናንስ ጌርካን ካብ ኣውፅእ ኣቢልካ ካልኣይቲ ገዛ ከዓ ኣብ ስማ ግዛ ማለት እዩ። You can grow that way too. ሕጂ እዚ ስቴዲ ግሮው እዩ። ቢግ ካሽ ፍሎው ኣብ ወርሓዊ ትረኽበሉ ንዝብል ሕቶ፣ ካሽ ፍሎው ወርሓዊ ዝመፃካ ቀጥታ 5,000 6,000 ካሽ ኣይመፃካን። 300 400 ኢኻ ትረክብ ካብ ሓንቲ ገዛ። ግን እቲ ናትካ ዌል እቲ ናትካ ሪችነስ ናትካ ግሮው እንዳገበረ እዩ ዝኸይድ። ግሮው እንዳገበረ ካፒታል ጌን እንዳገበረ እዩ ዝኸይድ ማለት ስቴዲ ግሮው እዩ ዝኸይድ ንሱ ከምዚ ኢንዴክስ ማለት እዩ። ንስኻ ሾርት ካሽ እንድሕር ትረክብ ኮንካ the only one ንሳ ትገብራ እንታይ እያ? ቢዝነስ ምውፃእ ጥራሕ። ኖ ኣነ 10,000 7,000 ሕጂ ካሽ ሓፂር የድልየኒ ኣሎ። Go to business, go find out, make down payment ነቲ ቢዝነስ ማለት እዩ። So እዚ ሰለስተ እዩ ዝፈላለ ማለት እዩ። ልክዕ ናይቲ ስታክ ከዓ about the same ካሽ ኣይትረክብን ኢኻ። ሞር ካሽ ደሊ ኣብ ዲቪደንድ ዘለዎ ከምዛ ንኸድ ዋላ እንተኸድካ ከምቲ ናይ ቢዝነስ ኣይትረክብን ኢኻ ካሽ። ኩሉ ሻዕ ንሕና ኣብዚ ንምህሮ ኣነ ድዩ ካልእ ድዩ ካልእ ድዩ ኣብቲ ፋይናንስ ንመሃሮ እውን ንምህሮ እውን ላይክ ናይ ነዊሕ ዕድመ ዘለካ ጠመተ ክትከውን ኣለካ። ምክንያቱ ኩሉ ሻዕ ዝብሎ ቃል እየ ክመፅእ፣ ንሕና ኣቦታትና የፅንሑልናን ወለድና የፅንሑልናን። ኣየናይ ትካል ናይ ወለድን ናይ ኣቦታትን ዝወረሰ ኣለና ኣብ ዘለናዮ ስደት ማለት? I think so የሎን። ምናልባት ተነፊዕና ትካላት ንደቅና ክነውርሶም ንኽእል ኢና። ያ ውሕዳት ኣለዉ 30 40 ዓመት ዝገበሩ፣ ኣነ ሓደ ሓደ ዝፈልጦም ኣለዉ። ያስ ዘይወንኑ ሪል ስቴት ወኒኖም ፔይድ ኦፍ ዝገበርዎ ገዛውቲ ወኒኖም ንደቆም ዘውርስዎ ኣለዉ። ዳሳውረ ግን እቲ ዝሕዝን ነገር ከዓ እቶም ደቆም እቲ ከምኡ ንሶም ገይሮሞ ዘምፅኡ ከ ይኸዱ ዶ? እሱ ካልእ ሕቶ እዩ ማለት እዩ። ኣብ ዓድና ግን ትካላት ዘውርሱ ኣለዉ፣ ካልእ ዘውርሱ ኣለዉ ሃብታማት። ኣብዚ ግን ኩልና the same ኢና መፂና ዘለና፣ ማዕረ ኢና። So ኣበይ ናይ ትመርፅ ካብ ሰለስተ ርእሲ ናትካ እዩ። ሓፂር ግሮው ክገብር እየ ኣነ፣ ሃስል ክገብር እየ ኣነ፣ ካሽ የድልየኒ እዩ ዝብል፣ go to business, buy a business, find a business, create a business ማለት it's many opportunities ኣሕዋት። ንኣነ ስቴዲ ክኸይድ እየ፣ ብዘይ ሃስል ክኸይድ እየ፣ ደሓን ዝኾነ መበገሲ ኣለኒ እንተልካ ኻ go real estate። ኖ ኣነ ውሕድ ገንዘብ እዩ ዘለኒ ግን ገለ ቁሩብ እዩ ዘለኒ፣ ኣበይ ሓሽ ግን ሴፍ የደሊ፣ go index, stock index ማለት እዩ። ኣነ ኣግረሲቭ ኣብ ስታክ ክኸይደ ይኽእል። ጎ በዓል ተስላ ግዛእ፣ ጎ ቢትኮይን ግዛእ፣ ክሪፕቶ ግዛእ። You can be very aggressive and hustlers ማለት እዩ። Maybe lose ዶ? Yeah, kind of lose ክትገብር ትኽእል፣ ግን just don't touch, don't worry about it. Still it's coming. እቲ ኣፕሪሺየት ዝገብር ዝበልናዮ ገንዘብ፣ ቫልዩ ኦፍ ናይቲ ገንዘብ ኩሉ ሻዕ እንዳተቐየረ እዩ ዝቕየር። ዓሚ ዝነበረታ ነዛ ማይ እዚኣ ሎሚ ዓመት ሓደ ዓይነት ዋጋ የብላን። Never ever ኣይትኸውን። So this is how ነገራት ዝኸይድ ማለት እዩ። But like እንታይ እዩ ዘለኹ፣ እታ ሳልሰይቲ ክሪፕቶ እውን ኣብኡ ዘእትዎ ዘለኹ ኣሕዋት። ክሪፕቶ it's very good። ክሪፕቶ ሲ ኣነ ዝመፃኹሉ ንኣብነት ንሓንቲ ክሪፕቶ ንሓንቲ ክትገዝኣ ቢትኮይንስ ክንደይ ነራ? 2000ን ገለመለን ነራ ኣነ ዝመፃኹሉ ግዜ ማለት እዩ። ኣክቹዋሊ ሽሕን ገለ እንዳ ገለ ነራ። ሕጂ ግን ራእይዎ ናብ 30ን ገለ ወለ ብዝሓለፈ 69,000 በፂሓ ነራ ንሓንቲ ቢትኮይን። So እንደገና ኣብ በዓል ስታክ you gotta read markets ኣሕዋት። ኣብ ሪል ኤስቴት፣ ኣብ ቢዝነስ you are okay። ኣብ ስታክ you gotta know markets፣ መዓስ ትኣቱ መዓስ ትወፅእ፣ እዚ ኩሉ ነገር ክፍለጥ ኣለዎ። ስፔሻሊ ንኣብነት ብዙሕ ፕሮፊት ጌርካ እንተፀኒሕካ ኣብዚ ግዜ ኮቪድ፣ ኩሉ ሰብ ይኾም ገይሩ። ኣብ ግዜ ኮቪድ ብዙሕ ብዙሕ ሰብ እዩ ተዋፊሩ፣ ብዙሕ ሓበሻ ኣነ ዝፈልጦ ኣብኡ ስለ ዘለኹ ማለት እዩ። ዘን ማርኬት ሃይ ምስ ኮነ፣ ኢንፍሌትድ ምስ ዘቕበበ፣ ፌደራልስ ካልእ ኢሎም ዘረባ ምስ ጀመሩ sell and out። ብዙሕ ሸይጣቶ ወፂኣ ኣላ ኩላ። ገሊኣ ዝነፍዐት ናብ ቢዝነስ ኣተወት ኣላ፣ ናብ ካልእ ዘዋፈረቶ ኣላ፣ ናብ ሪል ስቴት ዘዋፈረቶ ኣላ፣ ናብ ገለ ከዓ ሒዛቶ ኮፍ ኢላ ሬዲ ትኸይድ ኣላ ተማዕብል ማለት። ካብኡ ግን ኣይወፀትን እያ። በዚ መጠኑ ግን መክሰብ ገይራ ዝወፀት ብዙሕ ሰብ ኣላ ማለት እዩ። So ነዚታት ቁሩብ kind of technical እዩ ዘሎ። That's why ፋይናንስ ዝመሃር፣ that's why ብዙሕ ሰብ ኣብዚ ፋይናንስ ዝምህር ዘሎ። ሕጂ እዚ ብሕልፊ እዚ ንሕና እዚ ዓይነት ትምህርቲ እዚ ግሮው ክገብር እንደልዮ ኣለና። እዚ በብዝተፈላለየ ሰብ በብዓቕሙ መፂኡ ግሮው ክገብር ኣሎ። ከምዘን ብዙሕ መድያታት ዘለዋና ናይ ፋይናንስ፣ I don't know፣ ውሕዳት እየን፣ ራይት? ብዙሕ ናይ ፋይናንስ ሜዳ እንድሕር መፂኡ፣ ዋ ኖ ደስ በለ እኮ እዚ ይብል ነይሩ፣ ማእከለ እኮ እዚ ይብል ነይሩ፣ ብርሃነ እኮ እዚ ይብል ነይሩ፣ ሳሚ እኮ ይብል ነይሩ፣ ድራር እኮ እዚ ይብል ነይሩ። ሕጂ እሶም ጥራሕ ኣይኮን፣ ክውሰኹ ኣለዎም ኣሕዋት። ነቲ ጀነሬሽን ናህና እንድሕር ክቕየር ኣሎ ክውሰኹ ኣለዎም፣ ዕፅፍታት ክመፅእ ኣለዎም። ብዛዕባ ፋይናንስ ዝዛረብ ሰብ ብዙሕ እቲ ኪ ናህና ምዃኑ ንፈልጦ ኢና፣ right? The most important key is finance። ንቃለስ፣ ሃገር ነምፅእ፣ ካልእ ይኹን ተሃሉ እቲ ሃገር ኣይተሃሉ ካልእ፣ without money nothing we can do። ቃልሲ ንሃሉ፣ ኣብ ቃልሲ ዘየለና ከዓ ንሃሉ። So ፋይናንስ መጀመርያ ነብስኻ ለውጢ ናይ ብሬን ናትካ፣ ናይ ምዕባለ ለውጢ ናትካ ማለት። ደን ሽዑ you can go to the community፣ እታ ዘለኻያ ሕብረተሰብ፣ እታ ዘለኻያ ከባቢ፣ እታ ዘለኻያ ስድራ ቤት ክትልውጣ ኢኻ። ደን ካብታ ስድረት እታ ዓድኻ፣ እታ ከባቢኻ ክትልውጣ፣ እታ ሃገር ሽዑ ክትመፅእ እያ ማለት። So እዚ ብዙሕ ጎዲልና ዘሎ ኣብዚ እዩ። ኣብዚ ሌክቸርስ ናይ ፋይናንስ ብዙሕ ሰብ ክመፅእ ክኽእል ኣለዎ። ክንደይ ፈላጥ ኣሎ፣ ክንደይ ክኢላ ኣሎ፣ ክንደይ ሚሊነርስ ን ሚሊነርስ ኣሎ፣ ማልቲ ሚሊነርስ፣ ምሽ ሚሊነርስ፣ ማልቲ ሚሊነርስ ሓበሻታት ኣሎ። ግደፎ ኣብ ኣፍሪቃ ዘሎ፣ ኣብ USA ንፈልጦም ሰባት ብዙሓት ኣሎ። ናይ 20፣ ናይ 30፣ ናይ 40 ሚሊዮን ዝውንኑ ሰባት ኣሎ። So we need their expert, we need ተመክሮኦም ብደረጃ ትምህርቲ እውን ዘለዎም ማለት እዩ። ስለዚ ነዚ ታሕቲ ዘሎ ሕብረተሰብ ክዓቢ እንድሕር ኮይኑ እዚ ክመፅእ ኣሎ። ካልእ ምስኡ ምፅእ ኢሉ ዝመፅእ ኣርእስቲ ኣሎ። እንታይ? ምትእምማን። ንሕና we are playing around by ourselves። በይንና ጥራሕ ኢና ንፃወት። ንሕና በይንኻ ምፅዋት ኣብዚ USA ከምኡ የለን። ይኬና ኮኦፐሬሽን ክትፈጥር ክትክእል ኣለካ። እቲ ኮኦፐሬት ዝበሃል ሓደ ኮኦፐሬሽን እንድሕር ፈጢርካ 10 ሰብ ድዩ፣ 20 ሰብ ድዩ፣ 30 ሰብ ድዩ፣ ዋይ ሓንቲ ኣፓርትመንት ናይ 4 ሚሊዮን ንምንታይ ሓሙሽተ ሰብ ኮንካ ዘይትገዛ? ዋይ 10 ሰብ ኮንካ 50,000፣ 100,000 ከይድካ ዘይትገዛ? ወይ ናይ ሓደ ሾፒንግ ሞል ዋላ 20 ሰብ ኮንካ ዘይትገዛ? So ዋይ ኣግሪመንት ኣለካ እንዲ፣ ሎው ኣለካ እንዲ፣ ሕጊ ኣለካ እንዲ፣ ብኡ ተቐይድና ስለምንታይ ዘይንኸይድ? ኣይከኣልናየን። ጁዊሽ ኮሚኒቲ ረኣይዎም፣ ኢንዲያን ኮሚኒቲ ረኣይዎም። Why they are growing? Because of they are going together። ንሕና ግን ኣብ ነንሕድና ቁሩብ እንታይ ኣለና? ዘይምትእምማን ኣለና። ኦፍ ኮርስ እቲ ፖለቲካ ዝፈጠሮ፣ እቲ ካልእ ካልእ ሽግራት ዝፈጠሮ ኣሎ እንዲ፣ እሱ ካልእ እዩ። እሱ ኣብ ቦትኡ ካልእ እዩ። ኣብ ዘሎ ግን ዋላ እቲ ትሰማማዕ፣ እስኪ እቲ ፖለቲካ ዋላ ሓደ ዓይነት ትሰማማዕ እንድሕር ኮንካ እውን እኮ ብዛዕባኡ ሓደ ዓይነት ደረጃ ክህልወካ ኣለዎ። Like change of ቁጠባ is the most important። ትሪእዎ ትኽእሉ ኢኹም ኣብዚ ኣብ ዝሓለፈ ምስ ዶክተር ገብረ ዝገበርናዮ፣ like how ንባዕላ እታ ሃገርስ ብኸመይ እያ ትቆም? Without economy it's nothing። You have to have money with it። ዋላ ገንዘብ ተዘይብልካስ how to get money? USA ስለምንታይ ስትሮንግ? ስትሮንግ ትሬጀሪ ቦንድ ናይ USA ዓንተ ብብል ነይረ። ስለምንታይ ሰብ ኣብኡ በዓል ኢንድያ፣ በዓል ቻይና፣ በዓል UK ስለምንታይ ነቲ ናይ USA ትሬጀሪ ቦንድ ይገዛ? ይገዛ እኳ፣ ልቓሕ እኳ እየን ዝህባ ዘለዋ ንUSA። USA ኻ ብኢንተረስት ወለድ ገይራ ከዓ ትቦም ኣላ። ሶ ስትሮንግ ስለ ዘለዋ እንታይ ዘሎ ካፒታል ኣሰት ስለ ዘለዋ፣ ዓቕሚ ስለ ዘለዋ፣ ወይ ፊኖ ናይ ቴክኖሎጂ ስለ ዝኾነ። ሶ እዚ ናይ USA ከምኡ ኢሉ ቅፅል ኣሎ። Maybe yes, maybe not. ግሮው ገብራ ኣለዋ በዓል ቻይና። 5 ዓመት፣ 10 ዓመት፣ 20 ዓመት ቻይና ክትመፅእ ትኽእል፣ ካልእ ክመፅእ ይኽእል። ጀስት ራውቲን እዩ ንሱ። እቲ ላይክ ኒው ወርልድ ሳይክል ክሳብ ዝኾነ it's normal cycle ማለት። በዓል ቅድሚ ሕጂ በዓል ፈረንሳ ነይረን፣ ካልእ ካልእ ነይረን፣ ካልእ እንዳተቀያየራ ዝቀየራ። ሕጂ እንታይ እዩ እቲ ቴክኒካሊ ንሱ ጥራሕ እዩ። Anyway, think so ናብ ካልእ መስለኒ ኮለል ኢልና። So we gotta go. Love you everybody. እንታይ ኣላ ሕቶ ምናልባት ተልያ ክንማልኣ፣ እዚ ድሕሪ ዝበልናዮ ቁሩብ ክንቆርፀ ኢና ማለት እዩ። Yeah, is there anything I can take? ኣብ ተስላ ጥራሕ ክዋፈር ደሊ ሪስክ ከመይ እዩ? ወይ ኣብ ኢንዴክስ ይሓይሽ ሪስክ? ያ፣ ድረብ ሓጎስ፣ ተስላ ክትዋፈር ፅቡቅ እዩ። I do, I like Tesla. ሪስክ ኣለዎ ዶ? Yes, I don't care. I'm telling you, I don't care. It's okay. ማለት ሲ ናይ ከምዚ ንህጂ ዝፅበዮ ነገር ኣይኮነን። ኣነ ብዓቕመይ ደስ ዝብለኒ ክሳብ ዝኾነ፣ ሓደ ደስ ዝብለኒ ካምፓኒ ክሳብ ዝኾነ፣ እቲ ግሮው ክገብር ካምፓኒ ክሳብ ዝኾነ፣ ሪስክ ኤቭሪዌር ሪስክ ኣሎ። ንስኻ ኣኮርዲንግ ናትካን ዕድመኻን ናትካን ኩሉ ንበል ናይ ኢንካምካን ርኢኻ ኢንዴክስ ከምዛ S&P ዘርእየካ ነበርኩኻ ስቴዲ ክትከይድ ትኽእል ኢኻ። You can go that. ከም ምርጫኻ እዩ። ኣብኣ ናትካ ምርጫ እያ ማለት እዩ። እሱ ኢንዴክስ ግን ሞር ውሕስ ዝኾነ፣ ሞር ሴፍቲ ዝኾነ፣ like 80%, 90%, it's okay as long as ንስኻ ክሸጦ እንተዘይተቐላጢፍካ፣ ስእልካ እንድሕር ዳውን ምስ ኮነ እንተዘይዕገርጊርካ ነብስኻ፣ it's okay. Like 5 years, 10 years, like ካልእ ነዊሕ ዓመት ሽግር ዝበሃል የብሉን ማለት እዩ። ያ፣ ኤርትራውያን ንኻይነሰማማዕ ዝተሰማማዕና። ያ ጌቱስ፣ ያ፣ thank you. Anyway, ናብ ካልእ ኣርእስቲ እውን ካይንቐፅል። ኦኬ፣ ገንዘብ ተሃሊና ሕጂ ዶ ከነዋፍሮ ይሓይሽ ወይ ቁሩብ ክንፀንሕ ሓደ ወርሒ ክልተ ወርሒ? እንታይ እየ ዝብል ዘለኹ ምስልካ ሕጂ? መጀመርያ ኣበይ ኢኻ ክትዋፈር ንስኻ ክትፈልጥ ኣለካ። ካብተን ዝበልናየን ሰለስተ፣ ንኣብነት do you like a business? ኣብ ቢዝነስ ድኻ ኢንቨስት ክትገብር ትደሊ? Do you like real estate? Do you like stock? እዚአን ኩለን እንድሕር ነፅራ ፈሊጥካ ኢንቨስቲንግ ዝበሃል፣ investing is always good. Today is good, tomorrow is good, yesterday was the best. ስለምንታይ ናይ ኩሉ ሳዕ ናይ ቺና ፕሮቨርብ ንጥቀም ኢና? እታ ገረብ እዩ ዝብለካ፣ ቅድሚ 20 ዓመት ተኺለያ እንተዝኸውን ነይረ ኢልዎ፣ ሎምስ ገረብ ፍረ ምረኣኹላ፣ ጋባ ድያ፣ መጥሖ ድያ፣ ኣውሒ ድያ፣ whatever፣ ኦራንጅ ድያ ዝኾነ፣ ቅድሚ 20 ዓመት ገይረያ እንተዝኸውን ነይረ። ኦኬ፣ ቅድሚ 20 ዓመት ግን ኣይገበርኳን፣ ሕጂ ግን ክተኽላ ኣለኒ ንድሕሪ 20 ዓመት ፍረ ንኸተምፅእ። እዚ ናይ ምፅናሕ ዝበሃል ብሕልፊ እንድሕር ዓቕሚ ዘለካ ሰብ ኮንካ፣ ዓቕሚ ክብል ከለኹ እቲ ከተዋፍሮ ተድልዮ ዘለኻ ገንዘብ እንድሕር ዘይትጥቀመሉ ኮንካ፣ always good. Today and tomorrow is always good. ግዜ ክትበልዕ የብልካ እንድሕር ኢንቨስተር ኮንካ። እንታይ ትገብሮ ግን? እቲ ዳይቨርሲፋይ ክትገብሮ፣ ክትመቃቅሎ፣ ወይ ከዓ ክንደይ ፐርሰንት ሕጂ ይፀንሕ፣ ቀስ እንዳበልኩ ዶ ይኸይድ ምስቲ ኒውስ። ሕጂ ናብ ማርኬት ቸንጅ ንሕዋት፣ ናብ ማርኬት ዝቕየረሉ ኢና ንመፅእ ዘለና። ኦልሬዲ ፌደራል ዝገብርዎ ነበሩ ኢንተረስት ሃይክ ዳርጋ ናብ ጠጠው እዩ መፂኡ ዘሎ፣ ዳርጋ ወዲኦም ኢና ንመፅእ ዘለና። ሕጂ ማርኬት ናብ ዝቕየረሉ እዩ። ማርኬት ክቕየር ከሎ ምስ ወድኡ ፌደራል ረሰሽን ክረአ ይኽእል ዶ ንዝብል ሕቶ፣ የስ፣ ከጋጥመና ይኽእል። Maybe yes, maybe no. ግን ከም ዝሪኦ ዘለና ኣኮርዲንግ ናህና GDP growth 4.9 ርኢናዮ ማለት እዩ። እንድሕር 4.9 ዓብዪ ርኢናዮ maybe could be okay. So ዘይክረአ ይኽእል። ዋላ ይረአ ኣይረአ ከዓ እንስኻ ጥራይ ናትካ ቶለራንስ ክህሉ ኣለዎ። እንድሕር ኣብ ሓንቲ let's say ኣብነት ኩሉ ሻዕ ስለ ዘምፅኣ ተስላ እዩ ዝፈቱ። ተስላ እንድሕር ይዋፈር ኣሎ ኢልካ ንተስላ እንድሕር ኮምፕሊትሊ ባንክራፕሲ ትኸይድ እያ እንድሕር ትብለኒ ኮንካ something not right. ማይክሮሶፍት እንድሕር ባንክራፕሲ ክኸይድ ኣሎ ትብል ኣለኻ something not right. ETF እንድሕር ባንክራፕሲ ይኸይድ ኣሎ ትብል ኣለኻ something not right. እዚአን ዋላ ክራሽ ይኸይድ ክኸዳ ኣይክእላን እየን። ሰን ክጠፍኣ ኣይክእላን እየን። So ውሕስ ኣለኻ። ገንዘብካ ዘዋፈርካዮ ክጎድል ይኽእል ዶ? ክጎድል ይኽእል እዩ። የስ። ክምለስ ይኽእል ዶ? የስ፣ ክምለስ ይኽእል ኢኻ። ኣይትሽጦ ጥራይ። በቃ ዳውን ምስ ኮደ ጥራይ ንስኻ ኣይትዕገርግር። Why? Don't worry. እዚ ዓይነት እቲ ናትካ ሜንታሊቲ ከድልየካ ዝኽእል ማለት እዩ። So እዚ ናይ ወለድ ትብሎ ዘለካ ሪኣ፣ ናይ ወለድ ሕጂ already they are about to stop። ሕጂ ናብ ካት እዮም ክጅምሩ። በቲ ኮይኑ በቲ 2024 like 100% or like one full point down ካት ክገብርዎ እዮም። ስለዚ ካብ ሕጂ ስታክ ማርኬት ናይ ፅቡቕ ነገር ዜና ጥራሕ እዩ ክመፀ ዝኽእል። ምናልባት ዘይተፈልጠ ዘይተረኣየ ከም ዝሓለፈ ናይ በዓል እስራኤል ውግእ ዝነበረ ከምኡታት ከጋጥመና ይኽእል ዶ? ዘይንፈልጦ ከጋጥም ይኽእል። ሓድሽ ሕማም ድዩ ኮቪድ ድዩ ገለገለ ከምዝታት ክንርኢ ንኽእል። ኪንኡ ግን it will be okay, it will be okay። ንስኻ ግን ውሳንነት ናትካ የድልየካ እዩ። ኮፍ እንተኢላ እታ ገንዘብ ኣብ ባንኪ ትርጉም ዝበሃል የብላን። ዋይ እሞ ትሬጀሪ ቦንድ ዘይትሰዶ? ትሬጀሪ ቦንድ ንመንግስቲ ንልቕሓቦ ን6 ወርሒ ስጋብ 6% ይሃብካን። 100,000 እንተሊካ 6,000 እንደርኸብ። ስለዚ ትሪኦ ሽዑ እንታይ ኢኻ ትውስን ማለት እዩ። So ክትመሃር ኣለከ፣ መምሃርስ ክትፍትን ኣለከ። በቃ እታ ኣክሽን ትበሃል፣ ኣክሽን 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 ኩሉ ሻዕ ኣሕዋት። እታ ኣክሽን እንተዘየልያ ምንም ንሕና ናይ ዝለፍለፍና ኣይኮነን፣ ንስኻ ፅንልካ ኣብዚ ናይ ዝወዓልካ ኣይኮነን። You don't have to። እንድሕር ኣክሽን ዘይትወስድ ኮንካ ኣብዚ 20 ደቂቕ ፍርቂ ሰዓት ምስ ደስ ብለ ኮፍ ዘብል የብልካን፣ ወይ ከዓ ምስ ማእከለ ኮፍ ዘብል ነገር የብልካን። You don't need it። ስፐንድ ግዜ ተጠቀመሉ፣ ገንዘብ ስርሓሉ እትወሉ ማለት እዩ። እዚ ግን ናይ ኣክሽን ክትወስድ ከለካ ናይ ኣክሽን። So ክንደይ ብዝሒ ዶ ይውሓድ ዶ ንዝብል እሱ ናትካ ውሳነ እዩ። ሕጂ ተመራፂ እዚ ኩሉ ዘለካ ፀንቂቕካ ከተዋፍሮ ማለት ተመራፂ ይኮነን ኣብ ሰዓት እዚ። እንታይ ደኣ መምሃሪ ዝኾነካ ግን ኣካውንት ድኻ ከፊትካ ብውሑድ ነገራት እንዳገስገስካ ክትጉስገስ ተመራፂ። ኣብ በዓል ኢንዴክስ ፀገም የብልካን፣ S&P ይኹን ካልእ ካልእ፣ yeah, you can go with it። ግን ከም ወይ ዝብልና as 10% ግሮው ዝገብር እንድሕር ተስላ ክሳብ 20% 30% ግሮው ዝገብር ኮይኑ፣ ኣብ በዓል ኢንዴክስ 10% ጥራሕ ግሮው እንድሕር ዝገብር ኮይኑ። So ኣብ ዝሓለፈ ክላስ ኣምፅኤ ነይረ፣ እቲ ኮምፐር እንዳገበርኩ እንዳወዳደርና ኣምፂና ነርና ኢና። ቅድሚ እዚ I don't know ዝረኣናዮ ማለት። So ኣበይ ናይ ግሮው ክገብር ይኽእል እቲ ገንዘብካ ምፍላጥ። AI stock is the best። Yeah፣ ሕጂ እቲ ናይ ኣርቲፊሻል ኢንቴሊጀንት ሕጂ ፅቡቕ እዩ። ሕጂ እቲ ናብኡ ዝኸይድ ዘሎ ነገር እዩ። ግን ኩሉ ሻዕ ሳም ኣብ ኣርቲፊሻል ኢንቴሊጀንስ፣ ሳም ኣብ ኢንዴክስ፣ ሳም ኢንዲቪጁዋል ስታክስ። ሕጂ እንታይ ክትገብር ንስኻ? ዋላ እተን 20,000 30,000 ዶላር ተለይናኻሲ እንድሕር መቓቒልካየን is the best። እዚኣ ክትጥቀሙላ ደስ ይብለኒ። ሞር ፎካስ እንድሕር ኣብ ናይዚ ስታክ ኮይኑ፣ like crypto, some in crypto, buy some cryptos። So እቲ ሓደ ሃይ ክኸይድ ከሎ እቲ ሓደ ከዓ ሎወር ይኸይድ። ሕጂ እንታይ ኢኻ ትገብር ዘለኻ? Just don't go one like ከም ፈረስ ኣብ ሓንቲ ነገር ኣይትኸይድ። Hold at least ብውሕዱ ካብ ሽዱሽተ ካምፓኒ ንላዕሊ ክትውንን ኣለካ። ካብ ሽዱሽተ ዓይነት ነገራት ንላዕሊ ክትከይድ ኣለካ፣ ክትውንን ኣለካ ማለት እዩ። ዝተፈላለየ ዓይነት ኢንዴክስ፣ ETF፣ ኢንዲቪጁዋል ስታክስ እንድሕር ኣብ ናይ ፎካስካ ናይ ስታክ ኮይኑ ማለት እዩ። ተነፊዕካ ከዓ ሳም ን ሪል ስቴት ከዓ እንድሕር ጌርካ ከዓ ተመራፂ፣ እንድሕር ቁሩብ ገንዘብ ኣሊካ ከዓ ማለት እዩ። ስለዚ እንታይ እዮም ዝገብሩ መሲልኩም? ሕጂ እዞም ገዛውቲ ዘለዎም ገለ ዘለዎም ሓንቲ ገዛ ምስ ገዝኡ ካብኣ ካሽ ፍሎ ወርሓዊ ምስ ረኸባ 304 ካብታ ገዛ ክራይሲ እንታይ ገብርዋ? ስትሬት ናብ ስታክ ይኸይድ። Then ኣብ ስታክ ምስ ከደ ኣብኡ ግሮው ገብር እቲ ገንዘቦም። Then ኣብኡ ግሮው ምስ ገበረ ናይ ሓንቲ ባይ ዳውን፣ ናይ ሓንቲ ዳውን ፔመንት፣ ናይ ሓንቲ ገዛ ቅድሚ ክፍሊት ምስ ኣእከሉ ከዓ ድሕሪኡ ክልተ ገይሮም ማለት ናይተን ክልተ ከዓ ዝረኽቦም ካሽ ፍሎው መክሰብ ከዓ ናብታ ስታክ መፃ። ኣብታ ስታክ ከዓ ግሮው እንዳገበረ ከለ ምስ ኣኸለት ናይ ሓንቲ ከዓ ግዝእ። ምክንያቱ ኣብ ኢንቨስተር ድሕር ኬድካ 25% ኢኻ ዳውን ፔመንት ትሕትት ማለት እዩ። So yeah, I think so። Yeah፣ ጎይቶኦም፣ I did that። ኣይ ሒዘልካ ኣለኹ ተሕቶኻ፣ ፀገም የለን። ብዛዕባ ጎልድ፣ ብዛዕባ ትሬዲንግ still no reply። ሕጂ ናይ ትሬዲንግ ጎይቶኦም፣ ኣነ ናይ ትሬዲንግ ብዙሕ እንድያ ትሕትት። ናይ ትሬዲንግ፣ let me tell you something፣ ጎይቶኦም ሓወይ፣ ትሬዲንግ ኣነ ዋላ ኩሉ ዝዛረቦ ዝምከረሉ እውን ዝሰርሓሉ ዝተምሃርኩን ትሬዲንግ ዋላ የመሃሮ ዳ እምበር really I am not sure መዓስ ክላስ ሒዘ ክመፅእ ዝኽእል። ምክንያቱ ናይ ትሬዲንግ ነገር you gotta be smart ወይ እንታይ በሃሊ እየ፣ maybe ጎይቶኦም good person ክትኮን ኣለካ። ንፉዕ ኣለካ፣ ተማሂርካ ኣለካ፣ ፈሊጥካ ኣለካ ማለት እዩ። ሕጂ ናይ ትሬዲንግ ንሕና ናብ ዘለናዮ ደረጃ ቁርብ ኣዚና ስኪልድ ሰባት ድሕር ኮይና፣ ንፍዕ ዝበለ ክእለት ተሊና፣ እቲ ኩሉ እቲ ኣብኡ ዘሎ ባርስ and ሪዲንግ ናቱ እንድሕር ብዛዕባ እቲ ኩሉ ኒውንስ ከነንብብ እንድሕር ክኢልና ኣብ ትሬዲንግ more focus is the best ክንከይድ ንኽእል ኢና። ስለዚ ደሓን ናይ ትሬዲንግ ቅልጥፍ ኢላ ኣይክመፅን እየ። ለስ እስኪ ፊድ ነዚ እቲ ቤዚክ ነገር ነቲ ሰብ I know intermediate high level ኢኻ ትሓዝ ዘለኻ፣ ዋላ ኣብ ክላስ ንመሃሮ ንኣ እምበር፣ ጎይቶም ሓወይ። እታ ናይ trading I'm not promising፣ ግን ቀስ ኢልና ክንመፃ ኢና ንሳ ማለት እዩ። እቲ ናይ ጎልድ ግን ሽግር የብሉን። ጎልድ simple way ጎልድ ክነግረካ፣ the way inflated፣ ሕፅር ብዝበለ inflation ድሕር high እንዳኸረ ዝኸይድ ኮይኑ it's good to buy gold commodities ማለት እዩ። Any commodities, gold, silver, whatever it is. The way inflation እንድሕር ኣንፃር ዝኸይድ ኮይኑ it's not good sign. So ኩሉ ሻዕ ጎልድ ምስ inflation higher እንድሕር ኮይኑ ዝበለፀ እዩ። ኣብ ዝሓለፈ ክላስ ንብሎ ነርና ኢና፣ commodities ሕጂ ፅቡቅ እዩ፣ ዝበለፀ እዩ ርኢና ኢና። እዚ ኩሉ ኦይል ይኹን ካልእ ካልእ ይኹን high ይኸይድ ኮይኑ፣ ሕጂ ግን እንድሕር inflated እንድሕር ናብ ምቁፅፃር መፅኡ፣ እቲ inflation እንድሕር ቋፅርዎ መፅኦም፣ ቋፅርዎ ስለ ዘለዉ እንታይ ክገብር? ካሽ ዘድሊ፣ እቲ ካሽ ሪዘርቭ እዩ valid ማለት እዩ። ስለዚ ሕጂ ኣብ ሰዓት እዚ yeah, can invest it, you can go, but over nine, like, you know, over 6 months, 7 months, it's good to have ናብ stock ግን don't sell it. You have to have some፣ ኣገዳሲ እዩ ክህልወካ። ግን ኩሉ ሻዕ እታ ክትሪኣ ዘለካ እታ my last view point፣ inflation እንዳኸደ እንድሕር ከይዱ ናይ ጎልድ value ከዓ ምስኡ እዩ ተኣሽሙ ዝኸውን። ናይቲ ካልእ individual stocks ከዓ ኣንፃሩ high ይኸይድ ማለት እዩ። ምክንያቱ እንታይ፣ ካሽ ይረአ ኣሎ ማርኬት ማለት እዩ። ካሽ እንድሕር ኣብ ማርኬት መዓት ይመፅእ ኣልዩ፣ ካሽ እዮም ክኸዱ። ሕጂ እንታይ እዩ፣ እቲ ሰብ ግን ንውሕስነት ክብል እዩ ጎልድ ገዚኡ ዝፀንሕ ማለት እዩ። So ምናልባት ሽግር ኣሎ ብ USA፣ we have debt፣ ዕዳ ኣለና ልዕሊ 32 ትሪልዮን። ካልእ እዚ ንባዕሉ ናይ ክሪፕቶ ንዶላር የፍርህ ኣሎ። እዚ ክልተ ነገር፣ እዚ ናይ ውግእ ንባዕሉ ሰለስቲኡ፣ ጂኦፖለቲክስ እውን ሽግር ኣለና። እዚ ሰለስቲኡ እንድሕር ክንፅር ዘይክእል still gold is good ማለት። ክሪፕቶ maybe እንድሕር ክወስኽ ክኢሉ፣ እንድሕር legalized እንዳኾነ እንድሕር ዝመፅእ ኮይኑ፣ so like all gold and things are going to be the best ማለት እዩ። እቲ ዶላር እዩ፣ ዶላር value ኣብዛ ሰዓት እዚኣ ዶላር is good፣ ልዕሊ 100ን ገለን ኣላ እንተዘይተጋግየ ማለት እዩ። ዶላር is good. So እንድሕር እቲ ጂኦፖለቲክስ ተልዩ ከዓ yes፣ ሰብ ይሃድም እዩ ካብኡ ናብ like እቲ commodities የልዮ፣ ኦይል ንባዕሉ ሽግር ክፍጠር ይኽእል፣ ካልእ ካልእ ማለት እዩ። So I hope ንሳ ብከምኡ ክትርዳእ ደስ ይብለኒ። እታ ናይ trading ግን let's see what happen. I have to have a lecture ብዛዕባ ንስኻ ጥራሕ ይኩንካ፣ ብዙሕ ሰብ ብኣ ዝሓተኒ። So ኣይደፋእኩላን፣ ምክንያቱ ገና ኣለና ንዝብል እየ ሕቶይ። So we'll come from it. ካልእ ክንከይድ ኣኽለና፣ ነዊሕ ተታሒዝና። እዚ ኩሉ ብድሓር ንዕሎ ዘለና I guess ክንቆርፆ ኢና፣ ምክንያቱ ነዊሕ ኢሎም ካየብሉ ነታ ዲቪደንድ ኣባላሽና እያ። Thank you guys. All right. Thank you. Thank you. Thanks ገይትሽ። I will see you. ሓን ከምፃ እታ ናይ ትሬዲንግ ሓደ መዓልቲ ክነምፃ ኢና። ቁርብ ምዕብል ምስ በልና ገለ እዚ ካልእ more questions ከምኡ ምስ መፀ። Level ኣሎ። ሕጂ we are in basic levels, intermediate and then advanced ክንመፅ ኢና። Like options ዝበሃል ኣሎ፣ options margin ዝበሃል ኣሎ። ኣብ በዓል especially USA margin ልቃሕ ተጠቂምካ ትገዝኣሉ ስታክስ ኣሎ። ኦፕሽንስ ከዓ ኦፕሽንስ ብዙሕ ኢና ንኸዶ። So ክንመፅእ ኢና። Yep. How I can check USD go down or up? Yeah, you can check dollar ተልካ search ጌርካ ጎግልስ፣ yeah, you can find it. ከመይ ኣሎ እቲ value of ናይ ዶላር ክትሪኦ ትኽእል። ሕጂ value of dollar is good፣ ፅቡቅ ኣሎ። ግን ከምቲ ዝበልኩካ ሰለስተ ነገር ኣለና ሕጂ፣ especially እቲ ክልተ ነገር፣ እቲ ናይ ውግእ ጂኦፖለቲክስ ንሱ ሽግር ኣለና። እንደገና እዚ ናይ ቁርብ ዕዳ ዘለዎ ንባዕሎም እቶም ኮንግረስ ብሩሕ ሽግራት ተፈጢሮም ኣለዉ፣ ዘይክረዳድኡ ኣለዉ። ብዙሕ ዕዳታት ተፈጢርዎ ኣሎ ብ USA፣ ብዙሕ default ስለ ዘሎ እቲ ገንዘብ ቁርብ ኣብኡ ባእሲ ኣሎ። ግን ይሃስዮ ዶ ኣይሃስዮን እዩ ደሓን፣ እዚ 2 ወርሒ 3 ወርሒ ክመፅእ ማለት እዩ። So yeah, guys, we love you. We go. ገይቶም፣ check me on messengers ጎይትሽ። All right, have a good day, guys.